نجمر ربنا وحره وين تصحف قال مصني لي انا صبلن حره اوكي وحتايت ولا عتنح حره ريدي يلا أوه حره سما اب وولد ومنفس قدوس هذا املاك قدس الثلاثي ذا من وقت الناس من كده كسيطان بكل مزاتي مي قدس بيت كريستيان تيت اسمي مريم صيام لا علم ولا علم علم ناك تكجن سباك نبارك كجن تامنا كنسلك كجن سوقك جن لك جن كن لسمك قدوس سجل لك ذلك سجد كل برك ولك يتكن كل لسان أنت وتعملك عملت وأجزيها قاسون بسنة عملك أنت لكل جسك ولكل هذا نفسنا جواك نبك مهرن قدوس ولدك أنت بلا أنت مسسوة تصلي كما زبلو قدوس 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 إجابي راملخ ذنبر كاز الله كل حليف كاد ما نزل عالم عالم تنبر كم سراق سامعراب كبسمين كسعد أبو بسم كان زل عالم عالم تمسكن يكون سلام لغنت كان سلفتاري النتك سلقويت النت كان سلنكس النت كان سلملكوت النت كان قدس إجابي راملخنا خبرك كان مسكنك كان قلقلك نجزاك كاف جميلنا ما نسجدلك ساعات ما عالت زبارك قالنا نسخاخم ساعات مش زياد ما بارخلنا انفس كامر حنا حيل غادق فنا قبرنا حديقات عرقنا كم حرت كم بدلنا يتخيدنا ودسم آمين كاتون تصبغي ما مودات خلنا تصبغالنا أبعاد آمين السلام أما نقول لك سبعة دم فقر انقسلنا بمسكال كلمة عين لبنا أنا أبرحلنا إذا مسكال زي قبر مسكال نقبر له استثناء صيرنا ساعة مودات خانا عخا نسعب له قبر لنا أملاخ آمين أب حمام زلو فوسلنا بحزن زلو صعننا عنا تجنقم زلو رغولهم تميم صميم زلو نسعيم سقاب نفسه تعطرف تحيم فحزولو أكبلنا ولدنا نعويم زلنا بارخلنا نعحز خونو قبرلنا وفرو دحاني اتولنا زقش دما دحان ملسلنا بركة دينا قدس رنقل مريم كفلنا بيد ملاك تحلونا بسمايات تنبر أبونا شمكا يقدس من قصة فهد كارتا بسماي كومد ما مدري يكون عليت مقبنا لما هبنا احنا نزبدلنا بدلهم كم زحدقنا لهم بدلنا نعسانا لقلنا كاب فاد احنا ننبر فتنا يتأتونا نقسن حيلين كبر نزل عالمنا كايما أمين وزت يا مريم بنا قدس كبريم ملاك سلامتا سلام لك اللخو بحلنا غدن قليخي بسقاخون دنقليخي أدي جابير تواعد قويت أسراوي السلام لك اللخو سغي كاب عن السبرغتي خفركر سخون برخو وملتسك جابير مساقي أوفس تدس بالكي حتياتنا خسر يلنا نفتود خيس كرسوس معنتانا حرت لمن لنا أمين افتاوي شرق جينا عملك عمدان يشكرسوس كاني كانا سريات يردم ساسيا بس قلت له بروك ساتي برهان أنتما بيو قنات وابيديا قنات ودوان سايرو قصانا بس مكم مكن فتانو انتحاني يرسين اسكلوان سميت زيو مهارن كرسوس مال عصب تخلته زيو مهارن كرسوس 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 كمان بنت جزيتنا مريم مهارن كرسوس مال عصب تخلته بنت جزيتنا مريم كرسوس بنت جزيتنا مريم كرسوس بنت جزيتنا مريم مهارن كرسوس بنت جزيتنا مريم مهارن كرسوس بنت جزيتنا مريم كرسوس بنت جزيتنا مريم مهارن كرسوس بنت جزيتنا مريم هرنكسوس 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 بنت جزيتنا مريم مهرن كرسوس إذا ساعات زي آمن بارسقا بيتنا إيس كرسوس المقابرن مفصمتا ساعات معلتن إياه كم مدوك أسام سالمس فزبني كم وداتا جزي عدم سبت قصر ناي مسكانا صلوت سناي نقرن قبرلنا ربها لزيابي رابون قويتنا أملغنا مدحنا يس كرسوسنا مسكنا لنا سويرنا ردينا نيو حليونا نغربنا تقبلنا انت معغبنا نطمئنا سعد ياونا بسحنا أيو الجون بزعد على الزيان كل زمن يوتنا بسلام كحلونا كل نزغ الجابير أملغنا لمن لنا وقويتنا الجابير كل التحزابون قويتنا أملغنا مدحنا يس كرسوس يقول خلو قبرين انت خلو قبرين أوش تخلو قبرين نمسكنا كالنا سلسور كانان زرد آخنان زحل خنان نبخاون سلا تقرب كنان تقبل كنان سلا دعوب كنان زت مع كنان سعد يوم سلا زب صح كنان مسكنك وقوي تاي يقرب لنا ومفكر سب سلا زند منك كم حرت كون لنا زغد السؤال الزيان كل زمن وتنان ناخاب بنكراب سلامكم في السماء بنا بناتن كل مكران عبو نقول زخني كل قبل سيطان مخرف في عصرات من العال سلام وقوي تا كبارح كل حزب خاون عرح
كابدر يابزل زلنا يبطعون على زطعمن زعيشن عزلنا تمنى كربتين كل حالي سلان كرجس سلطان ذهب كنا نسخة مخاف كل كفاد حننا على هالنمبرنا فتنا يتأتونا حدا ود خابتنا أملقنا ندحنا يسكرسس من تفرق سبيل بس جوار محرات نقرتان سخا معرم حوم زغنا منفس كل سن سكانا صنعتهم بغزل لك على من كل سعن نزل علم آمين وأملاخ كنت عام نايم سكانا يمسح مزمر حمسان حدا وأملاك كم سخلخا محرن كم تعبير راخ أبساي دمسس كاسا صدق حسبني كاب حتياتي ويناتريني أنا أبساي فلت علىكم حتياتي كل جزيب كن مأيو زروا خاص صادق فرد خان فون كاتر كبسي أنا نأخذ راي بدلكو أبكن مخا أكي جوركو نهو بأبسا تولدكو نيك أبا حتيات تنستني نهو نحك أوش تغات دليو أحوون توم هارني انت بس أرسو سمعزات ريني كبردك صعودو صابني تنزغد كتقاين عصم تحقوس أصبحت أنا حقوسنا اسمعني قزقاها بحاتياتي كولو نبزل أبساي وندمسسو وأملاخ صوري لب فطر اللي صنو منفس كاوش تحدث كاب قزقاي دربيني حقوس مدحان كامل سلي فقادنيا منفس وندقفني مقد خان مفرس ومرم إيه حتى أنا بخاكم لسئيم وأملاخ مدحاني كاودادم أناقفني لسانين صدقها للكتب للإياه ويتا أفاي مسقانا خنقرس خنا فريق فت مسوعات بيها بلكاني تزيكو نسمع قرب كل كانري مسوعات مرارايتو قوني خمو مسوعات أملاخ صور منفسي وأملاخ نصورون كت ندبايتو نقوني خا نسيهم تصقخا سناي قبر الله نكاتيات يرسالة وندق شو مسوعات صدقي زحر مسوعاتي بمولو مسوعات بها قبل كايو شو عم مسوي خا أراحو قرب الكايوم هالي لويا صلوت جزيد كاس كرسون قسين أملاخين مسكانا قرب اللو حاتياتي كحد قال لي كا إلمنو آمين. أبونا أبي ملاك السلام مزمر راويت مبدل 230 كتصلي لنا مع ماملو مزمور داويت مبدل 230 حدن ممر سارة مزمور داويت مبدل 230 كلتن مبل 230 سلستن ممر سارة غريتا ممر سارة مبل 230 سلستن أبوي مرقيتا مزمور داويت مبل 230 كلتن أنا مزمور داويت مبل 230 4 كتصليه نوعتم بيت እግዚአብሔር ተወሙ እግዚአብሔር እግዚአብሔር ወደኩና ሞደስ አሉት እግዚአብሔር ተስማ እንስበረ እግዚአብሔር ታዚኗር ሃሌሉያ አቡነ አቡይ መልአከ ሰላም መዝሙር ዳዊት መበል 230 ሸውዓተን ማማምሉ መዝሙር ዳዊት መበል 238 መምህር ሳራ መዝሙር ዳዊት መበል 241 አቡይ መርጌታ መዝሙር ዳዊት መበል 242 أنا مزمور داويت مبل 246 اللي أنا نفسي نجابر مسكين بيوتي كلهم نجابر مسكين أصعد لهم أمنا هيكون تسيب بمسافة أنت بترد زي كذا وتسويت وكل تنفاسي وتنمر بس متى ما عالتي أخواني تفهم أمنا هيكون ترد تسوق بجابر زي برسل زي زمان نحاول نجابر نكسر الله ندخل على الزوج صار لهم نجمع نكرر زوج نسي جابر نسحب كتم جابر ممهر سارة مزمور داويت مبل 240 شوعتن ماماملو مزمور داويت مبل 240 شمنتن عاوز كتصلي لنا 240 شملته هللي እግዚአብሔር ሰማያት ኣብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኹም መላእኽቱ ኣመስግንዎ ዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግንኦ ኣትን ብሩሃት ከዋኽብቲ ኣመስግንዎ ኣቱም ሰማይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ እሱ ኣዚዙ ተፈጢሮም እሞ ስም እግዚአብሔር ያመስግንዎ ዘለዓለም ዓለም ኣቆሞም ዘይሓልፍ ሕጊ ከዓኸቦም እግዚአብሔር ካብ ምድሪ ኣመስግንዎ ኣቱም ገበላት ባሕርን ምዕሙቕን ኩልኹም ኣቱም ሓውን በረድን ኣሳሒታን ገመን ቃሉ እተስልጥ ወበቡላን ኣቱም ኣኽራንን ኮራብትን ኩልኹም ፍረይተ እዋምን ፅሕድታት ኩልኹም ኣራዊትን
كلهم أراويتن كلاتكم أنسسان لما متبلو نفرتي وافن نقستات مدرن كلاتكم أحزاب مسافنتن كلاتكم فررت مدرن أقابزن قرازتن عبيت مس نعشتو سمو وينو لعليو أمين قرمؤو أبلع لسماين مدرن يما سم እግዚአብሔር يመስግنዎ በህዝቡን ቀርነል አለ ስለዚህ ሁሉም ቅዱሳኑ ደቅ እስራኤል እቲ ዘቀርቦ ህዝቢ የመስግኖ አሎ አሜን ሃሌሉያ ስለቃላት ሁሉ ምስጋና ይሁን አሜን ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥር 25 ክሳብ 32 እነሆ ድማ በኢየሩሳሌም ስምዖን ዝበሃል ሰብኣይ ነበረ السبعي صادق نعملاق زفرح مصنع اسرائيل نصب نبره منفس قدس ما نبره نتمسك እግዚአብሔር ከይራይ ሞት ከም ዘይርድ ማ በመንፈስ ቅዱስ ተገሊጹሉ ነበረ በመንፈስ ካህና ቤተ መቅደስ መጽ ወለዱነተ ኢየሱስ ሕፃን ከም ስርዓት ገገብሩሉ ምሳተው ስምዖን ድማ አብይደ ሓውፎ ንአምላኹን ከም ዝናበለ ባረኾ ወጎይታይነትን አዛብ ምግላጽ ብርሃን ህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኸዮም ድሓንካ ዓይንተይ ካብ ራእያስ ሕጂ ከም ተዘረበኻ ብሰላም ባሪኻ ሰላም ተፋንዎ ኢኻ በለ ምስጋና ንእግዚአብሔር አምላኽ ይኩን አሜን ኦ ክርስቶስ አምላኽና ሰራበኻን መንፈስ ቅዱስን ለምን ኩሉ ሰዓን ሰግደል ካሎና አሜን አሜን አዴና ኤልሳቤጥ ካብ ክፍልታት ጸሎት እነሆ ኣብ ቅድሚ ተቁንዕ ፈራድ ክቀውም ተዳልየ ኣለኹ ክፍልታት ጸሎት እስማዕ ደለኹ እዋ እነሆ ኣብ ቅድሚ እቲ ቅኑዕ ፈራዲ ክኸውን ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ ግን ከነፍሰ ገና ኣብ መሬት ትነብሪ ካብ ኣለኹሲ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነሙን ዘመስግኖ የልቦን እሞ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እንዳብልኪ ተማሕፀኒ ስብሐት ለአብ ወወልድ ወመንፈስ ቅዱስ ሓደ ኣምላኽ ኣሜን ኣሜን መምህር ሳራ መዋዕል ሰብ ዘይውዳእ رجعي دايما ودي كما يوئلكم بيتسب من تاني علم مع السب زي ودع زي علم زي كأن زي العالم زنبر انت زخون سي نفسي نتصور دخونا مكنيات مهلوك كن كات صيوف دخونا تكبارات كن اتهمع بكي كن اب قدمتي حق انيام الزغلاء اب عرات حاتيات تساتحكي ابتك شللتنيان كدعين سقاخ خلقي انتايو تتهبيو مرسي او ክርስቶስ አምላኸ በቲ ኣዝዩ ዘፍርሕ ፍርድኻ እስንብድ እቲ ዘላለማዊ ፍርድኻ እንብርከኽ ምነቲ መለኮታዊ ነጸብራቃዊ ብርሃንካ እንቀጥቅጥ ኣለኹ ኣነ ህሱም ድኑስ ኣብ ዓራቴ ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቃኹ ኦ አምላኽ ኣነ ገበነኛ እሞ ይቅረበለለ ይብል ኣለኹ ወይዘኒ ወዘልፈኒ ወላለም ዓለም አሜን አሜን ማማ ሙሉ ኦነጽት ድንግል ونጽሕቲ ድንግል ናባራኺ እትኽልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝቀመጠልኩፍ ክፉእ ሓሳባት ካባይ የርሕቕዮ ኣሜን ነታሕመምቲ ነብሰይ ብኾንትነት ኣዝዩ ሓለዋታ ጠፊእዋ ኣሎሞ ናብ ጸሎትን መነቓቕሕን ኣበግስ እያ ምክንያቱም ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ ኣሜን ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ ኣሜን ስለ ቃላት ምስጋና አሜን መምህር ሳራ ኦ ጎይታ በዛሌት እዚኣ ንዓሞ ብዚ ሓጢኣት ክንሓድርሓ ኣለወና ኦ ጎይታ በዛሌት እዚኣ ንዓሞ ብዘይ ሓጢኣት ክንሓድር ሃልወና ኦ ኣምላክ
ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካውን ንዘለኣለም ክብሪ ዝመልኦ እዩ ኣሜን ወጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኩነልና ኣዕንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኣምላኽና መድሃኒናን ተስፋ ኩላ ወሰናት ምድርን ስምዓልና ወጎይታ ንስኻ ኢካ ካብዚ ዓሌት እዚ ንዘለኣለም ተድህነናን ተቕበልናን ኣሜን ወጎይታ ብሩኽ ኢኻ እሞ ፍርድኻ መሃረኒ ወጎይታ ብሩኽ ኢኻ እሞ ሃቅነትካ ረዳእኒ ወጎይታ ብሩኽ ኢኻ እሞ ክብርኻ ብርሃለይ ወጎይታ ምህረትካ ንዘለኣለም ይነብር ወጎይታ ንኣይ ንተግባር ኢድካ ካብ ወለዶ ናብ ወለዶ መቆብየይ ስለ ዝኾንካ ኣይትንፀገኒ ወጎይታይ ንኣኻ በዲለ እየ እሞ መሃረንን ንነፍሰይ ኣድህናን እናበልኩ እፅሊ ኣለኹ ወጎይታ ኣባኻ ተወኪል ኣለኹ እሞ ኣድህነኒ ፍቃድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ሂወት ኢኻ በብርሃንካ ድማ ኢና ብርሃን ንርኢ ምህረትካ ናብቶም ዝፈልጡኻ ክብርኻ ከዓ ናብ ቅኑዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ዓለም ኣሜን ልዑል ጎይታ ብዓኻ ምእማንን ንስምካ ምዝማርን ሰናዩ እሞ ምሕረትካ ፀፅባ ሓቅነትካ ድማ ለይቲ ለይቲ ኣዘንቱ ኣሜን ኣሜን ኣዴና ኤልሳቤጥ ውዳሴ ስሉስ ቅዱስ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ካብ ቅድስቲ ድንግል ማርያም ዝተወልደ መሓርና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠመቐ ኣብ ልዕሊ ዕፀ መስቀል እንታይ ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ተቐመጠ ኣብ የማን ኣቦኡ ዝተቐመጠ ኣብ ህያዋንን ሙታንን ክፈርድ ከም ብሓድሽ ክመፅእ እዩ ኦጎይታ መሓረና ምስጋና ንኣቦን ወልድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን ወስሉስ ቅዱስ መሓረና ወስሉስ ቅዱስ መሓረና ወስሉስ ቅዱስ መሓረና ኣሜን ኃጢአትና ሓደገልና ወጎይታ በደልና ይፀብፅበልና ወጎይታ ኣበሳና ይቅረበለልና ወጎይታ ንሕማት ብፀሓዮም መሞንት ትቅዱስም ካይልካ ፈውሶም ወጎይታ ነቶም ዝሞቱ ቦታትና ነዴታትና ንኣሕዋትና ንሓትናን ከዓ ነብሶም ኣዕርፍ ካብ ሓጢአት ዝኾንካ ጎይታ መሓረና ካብ ሓጢአት ዝኾንካ ጎይታ ርዳእና ልማናና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን ወጎይታ መሓረና ወጎይታ መሓረና ወጎይታ ባርኸና ወጎይታ ብቑዓት በረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ምልዕተ ፀጋ እግዚኣብሔር ምሳኺ እዩ ፍስቲ ደስ በልኪ ኃጢአትና ሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኣሜን ማማ መኣዛ ምስጋና ንቅድስቲ ድንግል ማርያም ሕራይ ብሩኽ ምሽእተንስየና ኦኬ ኦ ቅድስቲ ምልእተ ፀጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ሓደ ክርስቶስ ሰላም ንብለኪ ምንቲ ሓጢአትና ክሓድገልና ናብ ፍቅር ወድኺ ጸሎትና ኣዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢአት ነፍስና ክምሕረና
ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና ኦ ናይ ሓቀኛ ንግስቲ ድንግል ሰላም ንብለኪ ኦ ኣማኒኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገና ተዘከርና ክቕፅላ ዲያቆን ሓወል ኖ ማማሙሉ መእተው ጸሎት ሃይማኖት እሺ ወደ ሓቀኛ ብርሃን ናኽብረኪ ኦ ቅድስት ወላዲት ኣምላኽ መድሕን ዓለም ዝወለድክልና ወፂኡ ከዓ ንነብስና ስለ ዘድሓነና ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ኣሚን ንስኻ ንሃዋርያት መጎሶም ሰማዕታት ተኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንሓጣያን እድገት ብሓደ ዝመለኮቱ ስሉስ ቅዱስ ነብስር ንሰግደሉን ነኽብሮን ወጎይታ መሓረና ወጎይታ መሓረና ወጎይታ ባረኸና ኣሚን ናይ ሃይማኖት ጸሎት ኩሉ ብዝሓዘ ሰማያን ምድርን ዝረአን ዘይረአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ሁሉ ብዝኾነ ወልደ ኣብ ዋሕድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዓረ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ ብናይ መንፈስ ቅዱስ ስራሕ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ተጻሕፈ ድማ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ ብኽብሪ ናብ ሰማያት ዓረገ ኣብ የማን ኣቡኡ ድማ ተቐመጠ ከም ብሓድሽ ንሄዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግስቱን መወዳእታ ይብሉን ጎይታን መሕወይን ብዝኾነ ካብ ኣብ ሰረፀ መንፈስ ቅዱስን ንኣምን ምስ ኣብን ወልድን ንሰግደሉን ነመስግኖን ንሱ ብነቢያት ሓዲሩ ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ሓጢኣት ንምስስራይ ብሓንቲ ጥምቀት ንኣምን ትንሣኤ ሙታንን ንዘለዓለም ዓለም ዝመጽእ ህይወትን ተስፋ ንገብር ኣሜን ኦ ጎይታ ጸሎትና ሰሜኻ ሓጢኣትና ሓደገልና ክርያላይሶን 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 መምህር ሳራ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን ኦ ንኩሉ ትመልክ እግዚአብሔር ኣቦ መሃረና ወጎይታ ሰራዊት ኣምላኽ ኃይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቅነትናን ብዘይካኻ ረዳኤ የብልናን ኦ ኣምላኽ ኣባና ህደር ንበደልና ቅሬታን ምህረትን ግበረልና
እቲ ብድሌትናን ብዘይድሌትናን ዝገበርናዩ እቲ ብፍላጥን ብዘይፍላጥን ዝሰራሕናዩ ስውርን ጉህድን ዝኾነ ኃጢአትና ምእንቲ እቲ ኣብ ልዕሌና ስመ ቅዱስ ስምካ ኢልካ ኦ ጎይታ ይቅረበለልና ኦ ጎይታ ከም ምህረትካ ዳ እምበር ከም ብዝሒ ኃጢአትና ኣይኹን በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ ጎይታ ብቕዓት ግበረና ምስጋና ከምዚልና ክንጽልይ ብሰማያት ትነብር ኣቦና ስምካ ይቅደስ መንግስትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ለማህበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ክሰርየልና ናብ ፍትሕ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሜኻ ብተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣና እዮ ንስኻ ርሑሕን መፍቀር ሰብን ስለ ዝኾንካ ምእንቲ ትቅዱስ ስምካ ኢልካ ተዓርቐና ንሓደገልናን ኣምላኽ ብሰላም ክንሓድር ሰላማዊት ዘይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላን ክሕልወና ከዓ ናይ ሰላም መልኣክ ካልኣኸልና ብፀጋን ብርህራይን መፍቀር ሰብ ዝኾነ ሓደ ወድኻ ጎይታና ኣምላኽናን መድሓናን ኢየሱስ ክርስቶስ እቲ ብውን ምስእን ክብርን ውዳሴን ግርማን ዘሎካ ማዕሪኻ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባአካ ሕጂ ንዘለኣለምን ኣሜን ድሕሪ ነፍሲ ወከፍ ሰዓት ዝፅለ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ግዜን ሰዓትን ኣብ ሰማይን ኣብ ምድርን ክብረት ስገደልካ ክርስቶስ እመን ኣምላኽና በዓል ነዊሕ ትዕግስቲ ብዙሕ ምሕረትን ብሰናያት ተመላእኻ ርሕሩሕን ነቶም ኣነ ዝቐዳማዮም ሓጢአተኛታት ትምሕር ንሓጢ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ብኩሎም ናብ ድሕነት እትቅድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማነና ተቐበል ህይወትና ቃናዓልና ትእዛዛትካ ንገብር ምርሓና መንፈስና ቀድስ ስጋናን ሓሳባትና ናንጽህ ትምኒትና እውን ስመር ሕማምና ፈወስ ኃጢአትና ሓደገልና ካብ ኩሉ ክፉእ ሓዘን ስቅያል ትብርድኣና ብህልውናኦም ክንቆም ብቅዱሳን መላእክትካ ሓልወና ናብ ውህደት እምነትካ ነመርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰርየልና ናብ ፍትሕ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ክብርን ምስጋናን ንኣምላኽ ይኹን እግዚአብሔር ስምዓና እግዚአብሔር ቀበሎ ተረፈ ጊዜ ድማ ኣምላኽ ይባርኻልና አሜን ስለ ዝነበረና ናይ ጸሎት ጊዜ ንኣምላኽና ምስጋና ይኹኖ ካብዚ ብምቕጻል ድማ ከም ፍቓድ ኣምላኽ ከምቲ ኩሉ ጊዜ ኣብ ነፍሲ ወከፍ ሶሉስ ካብ ሰዓት 6 ክሳብ ሰዓት 8 ድሕሪ ቀትሪ ብቤተ ክርስቲያንና ዝወሃበና ትምህርቲ ሃይማኖት ኣበው
لوم دما مقتصلتا ሃይማኖት አበው ምዕራፍ 63 ክፍል 2 ካብ ቁጥሪ 15 ጀሚርና ከነንብብ ኢና እግዚአብሔር ኣብ ማእከልና ተረኺቡ ይምርሐናን ይምሃረናን። እሺ ኣብ ቁጥሪ 15 ዘለዋ ንባባትና ማማማዛ ትንቢት ኢሳይያስ ምዕራፍ 63 ቁጥሪ 9 እሺ ማማሙሉ ትንቢት ኢሳይያስ ምዕራፍ 64 ቁጥሪ 6 መምህር ሳራ ዕብራውያን ምዕራፍ 5 ካብ 1 ክሳብ 4 ንባብ ቁጥሪ 15 ባዕሉ ጠመተና እሞ እነሆን እግዚአብሔር ጸላእቱ ኮይንና ተረኸብና ሃብቱ ንምዕቃብ ናብኡ ከቅርበና ዝኽእል ኪዳን ኮነ ወይ መስዋዕቲ ከቶ ሓንቲ ነገር ኣይነበረናን ምእንቲ እዚ ይቕረብ በለልና ካብቶም ኣብ ዙርያ ዝፋኑ ዝቆሙ ሓይላት ኮነ ካብ መላእኽቲ ሊቃነ ካህናት ኣየተንሰኣልናን። ኢሳይያስ 63:9 እሺ ኦኬ ኣብ ኩሉ ፀበቦኦም ፀበቦ መልአኽ ገጹ ድማ ኣድሓኖም ብፍቕሩን ብለውሃቱን ተበጂዎም ብዝሓለፈ ዘመናት ኩሉ ግዜ ሓንገሮምን ሓዘሎምን ክብርና ኣምላኽ ኣሜን። ኢሳይያስ ምዕራፍ 64 ቁጥሪ 6 ኩላትና ሓደ ርኩስ ኮይንና ብዘሎ ጽድቅና ከዓ ከም ጽዩቕ ክዳን እዩ ኩላትና ከም ቆጽሊ ቀምሲልና ኣበሳና ድማ ከም ነፋስ ይብቁፀና ኣሎ። ለቃላት ምስጋና ይኸድሕልና መምህር ሳራ ዕብራውያን 5 ኦኬ ዕብራውያን 5 ባዕለይክም ብባየ መልእክት ጳውሎስ ናብ ሰብ ዕብራውያን ምዕራፍ 5 ካብ 1 ክሳብ 4 ካብ ማእከል ሰብ እተወስደ ሊቀ ካህናት ዘበለስ መባእን ሕሩድን ስለ ሓጢኣት ምእንቲ ክስውእ ብናይ ኣምላኽ ነገር ስለ ሰብዩ ዝሽየም ንርእሱ ከዓ ድኻም ስለ ዝጠበቆ ነቶም ደናቁርትን እተጋገዩን ክድንግጸሎም ዝኽእል እዩ። ስለዚ ድማ ከምቲ ምእንቲ ህዝቢ ከምኡውን ምእንቲ ርእሱ ስለ ሓጢኣት ክስውእ ተገብኦ ከም ኣሮን ብኣምላኽ እተፀውዐ ዳኣ እምበር ነዚ ክብሪ እዚ ሓደ እኳ ባዕሉ ኣይወስዶን እዩ። ኣራይ ኣብ ቁጥሪ 16 ሓንቲ ንባብ ኣላትና መምህር ትምኒት መልእክቲ ጳውሎስ ናብ ሰብ ዕብራውያን ምዕራፍ 9 ቁጥሪ 24 9:24 ንባብ ቁጥሪ 16 እንታይ ደኣ ባዕሉ ሓደ ወረደ ካብ ህላዌና ሰብ ኮይኑ ድማ ሊቀ ካህናት ኮነና ምእንታና ድማ ስጋኡ መስዋዕቲ ገይሩ ናብኡ ኣዓረገ በቲ ዝተቐበሎ መከራ ድማ ናብኡ ኣብፅሐና። መምህር ትምኒት ሶሪ ከመይምስል እግዚአብሔር መስገን ዕብራውያን 9:24 ክርስቶስ ሕጂ ኣብ ቅድሚ ኣምላኽ ክረኣየልና ናብታ ሰማይ ኣተወ እምበር ኣብቲ ምስሊ ሓቂ ኣብታ ብኢድ እተገብረት መቕደስ ኣይኮነን ዝኣተወ። ሳድ ቃል ሕይወት ተስምዐልና እፂላ ኣብ ቁጥሪ 17 ዘላ ንባብና ማማረ ዘነት
ዕብራውያን 2:18 ማማረት ዘነት እንኳ ሰላም አተኺ ሰሚዕክን ትኮን ተስፋ ገብር ሕጂ ኢኻእቲኺ ዕብራውያን 2:18 ንባብ ቁጥሪ 17 ንሱ ነቶም መከራ ዝቕበሉ ክረድኦም ዝኽእል ክነሱ ንባዕሉ መከራ ከም ዝተቐበለ ተዛረበ እዚ ነገር እዚ ኣዝዩ ንእሽቶን ትሑት ነገርን እዩ ንእግዚአብሔር ክንገር ኣይግባእን እዩ ግና ከምንቲ ኣዝዮም ከፍቅርዎን ክቕበልዎን ምእንቲ ድኻም ሰማዓቲ ተዛረበ ከምዚ ድማ በለ ድኻምና ፈሊጡ ዘይረድአና ኣይኮነን እንታይ ደኣ ብመለኮቱ ካብ ኩሉ መከራ ርሑቕ ክነሱ ሰብ ኮይኑ ምእንታና መከራ ተቐበለ ዕብራውያን 2:18 ንሱ ባዕሉ ክፍተን ከሎ ተሳቒ እሞ ነቶም ዝፍትኑ ክረድኦም ይከኣሉ እዩ ኣሜን አሜን እሺ ቀፂሉ ደሎ ንባብና ኣብ ቁጥሪ 19 ኣዴና ኤልሳቤጥ ኣራይ ወንጌል ማቴዎስ ምዕራፍ 1 ካብ ቁጥሪ 10 ክሳብ 22 ወንጌል ማቴዎስ ሓድሽ ኪዳን ቀዳመይቲ መጽሓፍ ናይ ሓድሽ ኪዳን ወንጌል ማቴዎስ ቀዳመይቲ ምዕራፍ 1 ካብ ቁጥሪ 10 ክሳብ ቁጥሪ 22 ኣራይ እሺ ቀፂልና ማማ ማእዛ ወንጌል ሉቃስ ምዕራፍ 1 ካብ 30 ክሳብ 32 ንባብ ቁጥሪ 18-19 ነቶም መከራ ዝቕበሉ ምድሓን ዝከኣለ ከሎስ ማለቱ እንታይ እዩ ትርጉሙ ግና ከነሱ ብዓቢ ባህጊ ብመከራኦም ከም ዝረድኦም ድማ ይብል ከመይሲ ብመከርኡ ናይቲ መከራ ስቃይ ፈሊጡ ኣሎ ንምንታይ ከ ሓጢኣት ህዝቢ ክሰሪ በለ ስለምንታይ ሓጢኣት ኣህዛብ ዘይበለ ቀዳማይ ፍቃዱ ምእንቲ ህዝቢ እሞ ብድሕሪ እዚ ድማ ንኩሎም ኣህዛብ ከምቲ መልኣኽ ንዮሴፍ ስሙ ኢየሱስ ክስመዩ ንህዝቡ ድማ ካብ ሓጢኣቶም ከድሕኖም እዩ ዝበሎ ወንጌል ማቴዎስ ኣዴና ኤልሳቤጥ ኣራይ ወንጌል 1:22 ንሱ እዚ ክሓስብ ከሎ እንሆ መልኣኽ እግዚአብሔር ብሕልሚ ተራእዮ ከምዚ ድማ በሎ ዮሴፍ ወዲ ዳዊት እቲ ካብኣ ዝውለድ ብመንፈስ ቅዱስ ስለ ዝኾነ ንሕፂትኻ ማርያም ሙሳዳ ኣይትፍራሕ ወዲ ክትወልድ እያ ንሱ ከዓ ንህዝቡ ካብ ሓጢኣት ከድሕኖም እዩ እሞ ስሙ ኢየሱስ ክርስቶስ ኢልካ ክትብሎ ኢኻ 22 እውን ዲ ሓቀይ 22 እዚ ኩሉ ድማ እቲ እግዚአብሔር ብነቢይ እንሆ ድንግል ክትጠንስ ወዲ እውን ክትወልድ እያ ስሙ ከዓ ኣማኑኤል ክብልዎ እዮም ትርጉሙ ከዓ ኣምላኽ ምሳና ማለት እዩ እናበለ ዝተዛረቦም ምእንቲ ክፍፀም ኮነ ቃል ወተስማዕልና 23 ብሓንሳኤ እሺ 22 هو عم بيبين هو معريش علي وتسمعنا مين ماما ماذا እቲ መልኣኽ ከዓ በላ ማርያም ኣብ ቅድሚ ኣምላኽ ጸጋ ረኺብኪ ኢኹሞ ኣይትፍርሒ እኖ ክጠንሲ ወዲ እውን ክትወልዲ ስሙ ከዓ ኢየሱስ ተሰሚዩ እዩ ኢኺ ንሱ ዓብ ክኸውን ወዲ ልዑሉን ክበሃል እዩ እግዚአብሔር ኣምላኽ ናን ኣቦኡ ዳዊት ክህቦ እዩ ክብርና ኣምላኽ ኣሜን ቀፂልና ኣብ ቁጥሪ 21 እንደላ ንባብ ማማሙሉ ግብረ ሐዋርያት ምዕራፍ 13 ቁጥሪ 26 ንባብ ቁጥሪ 21 እዚ ንሕና ቅድም ክኸውን እንተስፈዎ ዝነበርና ቅድም ንህዝቢ እስራኤል ከድሕኖም ይመጽእ እሞ ብድሕሪኦም ከዓ ንኩሎም ኣሕዛብ ከድሕን እዩ ንሳቶም ግና ብዘይፈውሱ ኾኑ እንሆ ሐዋርያ ብኻልእ ገጽም ቦታን ነዚ ከምዚ እናበለ ገለጾ ኣቱም ደቂ ዓሌት ኣብርሃም እዚ ናባኻትኩም ዝተላእከ ንሱ ከዓ
ናይ ምድሓን ቃል እዩ ግብረ ሐዋርያት ምዕራፍ 13 ፍቅዲ 26 ኣቶም ኣሕዋትና ደቂ ዓሌት አብርሃምን ኣብ ማእከልኩም ዘለው ንኣምላኽ ዝፈርሑን እዚ ቃል መድሓነሲ ናባታትና እያ እተላኸ ኣሜን ኣሜን ኣብ ቁጥሪ 22 ዘለዋ ንባባትና መምህር ትምኒት ትንቢት ኢሳይያስ ምዕራፍ 49 ቁጥሪ 6 ማማረ ዘነት ግብረ ሐዋርያት ምዕራፍ 13 ካብ ቁጥሪ 46 ክሳብ 48 ማማ ማዛ ዕብራውያን 5 ካብ 11 ክሳብ 13 ንባብ ቁጥሪ 22 ከም በሓድሽ ከዓ ከምዚ በለ ቅድም ከም ቃል እግዚአብሔር ክትዛረቡ ይግባአኩም ንስኻትኩም ግና ተቃልልዎ ናይ ዘላለም ህይወት ምእንቲ ክትረኽቡ ድማ ነፍስኹም ኣይተዳልውን ዘለኹም ጎይታ ከምዚ ኣዘዘ ኣነ ክሳዕ ወሰን ምድሪ መድሓነ ምእንቲ ክትኮኖም ንኣህዛብ ብርሃን ገበርኩኻ በለ ኢሳይያስ 49 ቁጥሪ 6 ትንቢት ኢሳይያስ ምዕራፍ 49 ቁጥሪ 6 ቁጥሪ 6 እወ ንሱ ይብል ንነግድ ያዕቆብ ንምትንሳእ ነቶም ዝተረፈ እስራኤል ንምምላስ ባርያይ ምዃንካ ኣዝዩ ሒደት እዩ ምድሓነይ ክሳብ ምድሪ ምእንቲ ክበፅሕሲ ብርሃን ኣህዛብ ከዓ ክገብረካ እየ እወ ንሱ ይብል ንነገድ ያዕቆብ ንምትንሳእ ነቶም ዝተረፈ እስራኤል ንምምላስ ባርያይ ምዃንካ ኣዝዩ ሒደት እዩ ምድሓነይ ክሳዕ ምድሪ ምእንቲ ክበፅሕሲ ብርሃን ኣህዛብ ከዓ ክገብረካ እየ شيما مرة سنة ما مرة سنة على خده قبل حوالات 13 46 كسب 48 دمت ساعات سوري أبيات نتسأنيحا أوكي قبل حوالات معرف 13 كابر بعن شمونتن كابر بعن شديشتن سكار بعن شمونتن أولوسن بارنباسن كأتبيعهم كم زبالو قال أملاح قدمي نقول نأخذكم كنقر يقبع نيرو كاب دفعكمو نناي زل عالم هيوت بوقعات كم زيكونكم كأبر أسخم كاب فردكم እግዚአብሔር ክሳዕ ወሰን ምድሪ ንምድሓን ምእንቲ ክትኮኑን ንህዛ ብርሃን ገበርኩኻ ኢሉ ኣዚዝና እዩ እሞ እንሆ ገፅና ናብ ኣህዛብ ንመልስ ኣሎና ኣህዛብ ከዓ እዚ ሰሚዖም ተሓጐሱ ንቓል ኣምላኽ ድማ ኣመስገኑ እቶም ንህይወት ዘለዓለም እተመደቡ ዘበሉ ኩላቶም እውን ኣመኑ ኣሜን ስለ ቃላት እግዚአብሔር ይመስገን አሜን أنا دياكون حاول هو እሺ ኦኬ ዕብራውያን 5 ካብ 11 ክሳብ 13 ብዛዕባኡ ብዙሕ ነገር እንብሎ ነይርናስ ንምስማዕ ድንዙዛት ስለ ዝኾንኩም ትርጉሙ ጭንቂ እዩ ከም ምንዋሕ ዘመንሲ መምሃራን ክትኮኑ እኳ ምተገባኣኩም ነይሩ ነቲ ናይ መጀመርታ ትምህርቲ ቆልዑ ናይ ቃል ኣምላኽ ከም ብሓድሽ ክምህረኩም የድልየኩም ኣሎ እሞ ፀባ ዳ እምበር ዕጹም ብልዒ ኣየድልየኩምን እዩ
ፀባ ዝቕበል ዘበለ ኩሉ ቆልዓ እዩ እሞ ብናይ ጽድቂ ነገር ፍቱን ኣይኮነን። ክብርና ኣምላክ። እሺ ቀፂላ ድላ ንባብና ኣዴና ኤልሳቤጥ أبي ወንጌል ማቴዎስ ኣብቲ ዓንተዊ ደንበብክና ወንጌል ምዕራፍ 10 ዓንተዊ ምዕራፍ 1 እያ ነይራ ሕጂ ድማ ምዕራፍ 10 ምዕራፍ 10 ቁፅሪ 5 እሳ ጥራይ ሓንቲ ቁፅሪ እታ ቁፅሪ 5 ጥራይ ወንጌል ማቴዎስ ምዕራፍ 10 ቁፅሪ 5 ንባብ ቁፅሪ 13 ጎይታና እውን ንደቀ መዛሙርቱ ቅድም ናብ ኣህዛብ ኣይትኺዱ ናብተን ጥፉኣት ኣባጊዕ ቤት እስራኤል ዳ ኺዱ በሎም ቅድም ህዝቢ ኸድሕ እንደልዩ ንደቀ መዛሙርቱ ከምዚ ነገሮም ይብል معرف عسرت حمش تديها ምዕራፍ 10 ቁፅሪ 5 ኢየሱስ ሓሙሽተ ኢየሱስ ሓሙሽተን ሽዱሽተን እያ ትብል ዘላ ኣራይ ኢየሱስ ነዞም 12 ከምዚ ኢሉ እናኣዘዘ ለኣኾም ናብኣተን ዝጠፍአ ኣባጊዕ ቤት እስራኤል ደኣ እምበር ናብ ምድሪ ኣሕዛብ ኣይትኺዱ ናብ ከተማ ሳምራውያን ድማ ኣይትእተዉ ኣኺልዋ እያ ተሸውዓተ ክንብባ ዶ ነነሳ ጥራይ እዚኣ 5-6 ብሓንሳ እየን እወ ቃልዎ ተስማዕልና እንዴና ኣሚን ኦኬ ቀፂላ ኣብ ቁፅሪ 14 ደላ ንባብና ማማሙሉ ወንጌል ማቴዎስ ምዕራፍ 28 ቁፅሪ 19 ንባብ ቁፅሪ 24 ኩሉ ስርዓት ምስኣቶም ምስ ፈጸመ ብምኽንያት ዓመፃኦም ብዘይፈውሱ ኾኑ ውዑ ደቀ መዛሙርቱ ኪዱ ንኩሎም ኣሕዛብ መሃሩ ብስም ኣብን ወድን መንፈስ ቅዱስን ንሕድገት ሓጢኣቶም ኣጥምቕዎም እናበለ ለኣኸ ወንጌል ማቴዎስ ምዕራፍ 28 ወቅዲ 19 21 ዘሎ እወ ብሓደ ስለዚ ኹዱ ንኩልኩም ኣሕዛብ ብስም ኣቦን ወድን መንፈስ ቅዱስን እናጠመቅኩም ዝኣዘዘኩም ኩሉ ክሕሉ ከዓ እናመሃርኩም ደቀ መዛሙርቲ ግበርዎም እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ኣሜን ለቐናት ቅዱስ ቃልዎ ተስምዐልና ኣብ ቁፅሪ 15 ደለዋ ንባባትና ሓውና ዲያቆን ግርማይ መልእክቲ ጳውሎስ ናብ ሰብ ቆላሲስ ምዕራፍ 3 ካብ ቁፅሪ 1 ክሳብ 4 መምህር ትምኒት ዕብራውያን 3:1 ንባብ ቁፅሪ 15 ከም ብሓድሽ ሃዋርያ ከም ዝበለ ምእንትዚ ኣቱም ንጹሃን ከማና ተኻፈልቲ ሕሬት ሰማያዊ ዝኾንኩም ኣሕዋተይ ኣብዚ ዓለም እዚ ዓስቢ ኣይትድለዩ ኣብዚ ሕሬት እዚ ኾንኩም ኢኹም እሞ ዓስብኹምን ዋጋኹምን ኣብቲ ቦታቲ ሰማይ ክኾነልኩም እዩ ቆላሲስ 2 ካብ 1 ክሳብ 4 ሓውና ዲያቆን ግርማይ يقول حوي قبل لنا سمع بعد ما هذا እሺ ንኻለ ክህባ هو ኦኬ ደሓን ባዕለይ ከም ብባያ ክሰልጠና ምእንቲ መልእክቲ ጳውሎስ ናብ ሰብ ቆላሲስ ምዕራፍ 3 ካብ 1 ክሳብ 4 ደጊም ምስ ክርስቶስ ተንሲእኩም እንተኾንኩም ሲ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ነቲ ኣብ ላዕሊ ዘሎ ድለዩ ሜትኩም ኢኹም
እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ ኣብ ላዕሊ ዘሎ ሕሰቡ ኣብ ምድሪ ዘሎ ኣይኮነን ክርስቶስ ህይወትና ምስ ዝግለጽ ሽዑ ንስኻትኩም እውን ምስኡ ብክብሪ ክትግለጹ ኢኹም መምህር ትምኒት ዕብራውያን 3:1 ኣሜን ዕብራውያን ምዕራፍ 3:1-2 ብሓንሳ ኣለዋ ስለዚ ከዓ ኣቱም ካብቲ ሰማያዊ ጽዋዕ ግደ ዘለኩም ቅዱሳን ኣሕዋተይ ከምቲ ሙሴ ድማ ኣብ ኩላ ቤቱ እሙን ዝነበረ ናብቲ ነቲ ዝሾሞ እሙን ዝኾነ ኢየሱስ ናይ ምእማንና ሃዋርያን ሊቀ ካህናትን ኣቕልቡ ኣሜን እፂላ ደላ ንባብና ሓወራ ዲያቆን ግርማይ ነጻብ ዝኾን ካሎ ሓብረኒ ኢኻ ኣብ ቁጥሪ 26 ዘላ ንባብና ማእማረ ዘነት ወንጌል ዮሃንስ ምዕራፍ 17 ካብ ቁጥሪ 1 ክሳብ ቁጥሪ 26 ንባብ ቁጥሪ 26 ብድሕሪዚ ነዚ ሃዋርያን ሊቀ ካህናትን እምነትና ጠምትዎ ኣብ ስለ ዝለኣኾ ሃዋርያ ሰመዮ ብኡ ስለ ዝኣምና ከዓ እንኣምኖ ሊቀ ካህናት በሎ ከመይ ነቶም ንዕኡ ንምግባረ ሰናይ ቀናእቲ ቁኑዓት ህዝቢ ክንኮኖ ዘጥረየና ምእንታና ይማልድ እዩ ወንጌል ዮሃንስ ምዕራፍ 17 ካብ 1 ክሳብ 26 ማእማረ ዘነት ወንጌል ዮሃንስ ምዕራፍ 17 ካብ 1 ክሳብ 26 እሺ ኢየሱስ ምእንቲ ደቂ መዛሙርቱ ከም ዝጸለየ ኢየሱስ እዚ ተዛሪቡ ኣዒንቱ ናብ ሰማይ ቋሕ ኣቢሉ በለ ኣቦ ሕጂ እታ ግዜ በፂሓ ነዞም ዝሃብካዮ ኩላቶም ናይ ዘለኣለም ህይወት ምእንቲ ክህቦምሲ ንወድኻ ኣብ ልዕሊ ስጋ ዘበለ ምልኪ ሂብካዮ ኢኻ እሞ ንሱ ምእንቲ ከኽብረካስ ንወድኻ ኣኽብሮ መላእኽ ኣምላኽ ሓቂ ንስኻ በይንኻ ምዃንካ ነቲ ዝለኣኽካዮ ኢየሱስ ክርስቶስ ክፈልጡ ናይ ዘለኣለም ህይወት እዚኣ እያ ኣነ እቲ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ ኣኽበርኩኻ ኣቦ ሕጂ ድማ በቲ ዓለም ከይተፈጥረት ኣባኻ ዝነበረኒ ክብሪ ኣባኻ ኣኽብረኒ ነዞም ካብ ዓለም ዝሃብካኒ ሰባት ስምካ ገለጽ ኩሎም ናትካ ነበሩ ንኣይ ሃብካኒ ቃልካ እውን ሓለዉ እቲ ዝሃብካኒ ዘበለ ኩሉ ካባኻ ምዃኑ ሕጂ ፈለጡ እቲ ዝሃብካኒ ቃል ሃብክዎም ንሳቶም ተቐበልዎ ኣነ ካባኻ ከም ዝወፃእኩ ድማ ብሓቂ ፈለጡ ንስኻ ከም ዝለኣኽካኒ እውን ኣመኑ ኣነ ምእንተኦም እልምን ኣለኹ ናትካ እዮም እሞ ምእንቲ እዞም ዝሃብካኒ እምበር ምእንቲ ዓለምሲ ኣይልምንን እየ ኩሉ ናተይ ናትካ እዩ እቲ ናትካ እውን ናተይ እዩ ኣነ ኣባታቶም ከበርኩ ደጊምሲ ኣነ ኣብ ዓለም ኣይነብርን እየ ንሳቶም ግና ኣብ ዓለም ኣለዉ ኣነ እውን ናባኻ እመጽእ ኣለኹ ቅዱስ ኣቦይ ነዞም ዝሃብካኒ ኸማና ሓደ ምእንቲ ክኾኑ ብስምካ ሓልዎም ኣሜን ኣነ ምሳታቶም ኣብ ዓለም ከለኹ ብስምካ ሓለኽዎም ነዞም ዝሃብካኒ ድኸናኽንክዎም እቲ ጽሑፍ ምእንቲ ክፍጸም ብዘይ እቲ ሓደ ወዲ ጥፍኣት ካባታቶም ዝጠፍአ የልቦን ሕጂ ግና ናባኻ መጽእ ኣለኹ ሓጎሰይ ኣባታቶም ምእንቲ ክፍጸም ድማ እዚ ኣብ ዓለም እዛረብ ኣለኹ ኣነ ቃልካ ሃብክዎም ከምቲ ኣነ ካብ ዓለም ዘይኮንኩ ንሳቶምን ካብ ዓለም ኣይኮኑን እሞ ዓለም ጽላኣቶም ካብቲ ክፉእ ክትሕልዎም እምበር ካብ ዓለም ከተምጽኦም ኣይኮንኩን ዝልምን ዘለኹ ከምቲ ኣነ ካብ ዓለም ዘይኮንኩ ንሳቶምን ካብ ዓለም ኣይኮኑን በቲ ሓቂ ይቐድሶም ቃልካ ሓቂ እዩ ከምቲ ንኣይ ናብ ዓለም ዝለኣኽካኒ ከምኡውን ኣነ ናብ ዓለም ለኣኽክዎም ንሳቶም ብሓቂ ምእንቲ ክቕደሱን ኣነ ርእሰይ ስሊኦም እቕድስ ኣለኹ ስጋዕ ክንደያ ነይራ 26 ኦኬ
ስለቶም ብቃሎም ብአይን ዝኣምኑ ድማ እምበር ስለ እዚኣቶም ጥራይ ኣይኮንኩን ዝልምን ዘለኹ ዓለም ንስኻ ከም ዝለኣኽካኒ ምእንቲ ክትኣምንሲ ወ ኣቦ ከምቲ ንስኻ ኣባይ ዘለካ ኣነ እውን ኣባኻ ከምኡ ድማ ንሳቶም ኣባና ሓደ ክኾኑ ኩላቶም ሓደ ምእንቲ ክኾኑ እልምን ኣለኹ ኣሜን ብኣንድነት ፍጹም ክኾኑ ዓለም ድማ ከምቲ ንኣይ ዝለኣኽካንን ዘፍቀርካንን ከምኡ ንኣቶም እውን ከም ዘፍቀርካዮም ምእንቲ ክትፈልጥሲ ንሕና ሓደ ከም ዝኾና ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ ኣነ እቲ ዝሃብካኒ ክብሪ ሃብክዎም ወ ኣቦይ ቅድሚ ምስራት ዓለም ኣፍቂርካኒ ኢኻ እሞ እዞም ዝሃብካኒ ነቲ ዝሃብካኒ ክብረይ ምእንቲ ክርዩስ ኣብቲ ኣነ ዘለኽዎ ንሳቶም እውን ኣብኡ ምሳይ ክኾኑ እደሊ ኣለኹ ኣሜን ጻድቕ ኣቦ ዓለም ከይፈለጠትካን ኣነ ግና ፈሊጠካ ኣለኹ እዚኣቶም እውን ንስኻ ከም ዝለኣኽካኒ ፈሊጦም ኣለዉ እታ ብኣኣ ዘፍቀርካኒ ፍቕሪ ኣባታቶም ምእንቲ ክትከውን ኣነ እውን ኣባታቶም ስምካ ኣፍሊጠዮም ኣለኹ ክፈልጥዎም ከፍልጦም እውን እየ ኣሜን ስለ ቃላቱ ክበር ይመስገን ኣሜን ኣራይ ቀፂልና ኣብ ቁጥሪ 34 ሓንቲ ነባብያ ደላትና ክሳብ ሽዑ ነባብ የለን ንዓ ኣንቢብና ደምደምታ ክንገብር ኢና ንሎም ከም ፈቃድ ኣምላኽ እሺ ቀፂላ ደላ ነባብና ማማ መዓዛ ዕብራውያን ምዕራፍ 3 ካብ 1 ክሳብ 7 ዕብራውያን 3 ካብ 1 ክሳብ 7 እሺ نباب الشي مع ماملو يتكحف بالكل خيريتا ندحري المزمور الشي حاري ناباخي الشي نتصلح نباب اوكي دياكم قرما عنا زايخان نباب نتصلح እሺ ማማ ማዕዛ ክንምን ጥላይና ዳሓን ትርድእ ኣለና ስለዚ የንበብካ ተሳታፍና ዝበረኸት ክትኮን ዕብራውያን 3 ካብ 1 ክሳብ 7 ከተንብበልና ዕብራውያን 3 ካብ 1 ክሳብ 7 እሺ ንባብ ቁጥሪ 27 ክሳብ 34 ኢየሱስ ክርስቶስ በቲ ዝገበሮ ኣብ እሙንን ጻድቅን እዩ ይብል በለ نحن ድማ ንህዝቡ ክጠፍኡ ከም ዘይሓድጎምን ብሰናይ ከም ዘገልግል እንፈልጥ ኢና እቲ ዝገበሮ ዝበሎ ሐዋርያን ሊቀ ካህናትን ስለ ዝበሎ እዩ ኣብዚ ብዛዕባ ህላዊ መለኮት ኣይተዛረበን እንታይ ደኣ ስጋ ፍጡር እዩ እሞ ኣምላኽ ሰብ ዝኾነሉ ስርዓት እዩ ዝተዛረበ ምእንቲ ድኻም ሰማዕቲ ኣብ ኩሉ ኣብቶም ናቱ ከም ሙሴ እዩ በለ بمخنيات دخام سماعتي انت زي كون سلمنتاي بموسى مسلو نز ነገር እዚ ካብ መስማዕ ኣዛኖም ከይደፍኑ ዕብራውያን ብኢየሱስ ክርስቶስ ምስ ኣመኑ በዚ ሰብ እዚ ብሙሴ ዘለዎም እምነትን ዘኽብርዎ ክብርን ንእሽቶ ነገር ኣይነበረን ምእንቲ እዚ ሰብ ስለ ዝኾነ ብሙሴ መሲሉ ተዛረበ ምእንቲ እዚ ሰብ ስለ ዝኾነ ብሙሴ መሲሉ ተዛረበ ብድሕሪ እዚ መለኮቱ በብንእሽቶ ዘከረ ክሳዕ ጎይታ ሙሴ ድማ ገበሮ ክሳዕ ጎይታ ሙሴ ድማ ገበሮ ኣብ ኩሉ ቤቱ ከም ሙሴ እዩ ብምባል ቅድም ምስኡ ማዕረ ገበሮ ከመይ ንሙሴ ቤቱ እቶም ህዝቢ እዮም ብድሕሪ እዚ ከዓ ልዕልና ጎይታና ኢየሱስ ክርስቶስ በብንእሽቶ ገለጸ ካብ ክብሪ ሙሴ ብዝበለጸ ነዚ ክብሪ ይግብኦ እናበለ ብዛዕባ መለኮቱ ተዛረበ ንበዓል ቤት ካብቲ ቤቱ ክብሩ ከም ዝዓቢ ካብቲ ቤቱ ድማ ክብሪ ተሰራሒኡ ከም ዝዓቢ እዩ ስለዚ ሙሴ ከመይ ፍጡር ከም ዝተሰምየ ጎይታና ኢየሱስ ክርስቶስ ከዓ ከመይ ፈጣሪ ከም ዝተባህለ ኣስተውዕል
ቤት ዝተባሃሉ ህዝቢ እንተደኣ ኮይኖም ሙሴ ድማ ካብ ህዝቢ እዩ ንጎይታና ኢየሱስ ክርስቶስ ብሰራሕ ቤት እንተደኣ መሲልዎ ንሳቶም ህዝቢ እዮም እነሆ ንጎይታና ኢየሱስ ክርስቶስ ንሱ እግዚአብሔር ከም ዝኾነ አግሃዶ ነዚ ኸዓ ከም ዝናበለ ገለጸ ንኹሉ ቤት ሰራሒኡ ሰብ እዩ እሞ ንኹሉ ፈጣሪኡ ድማ እግዚአብሔር እዩ ንኹሉ ቤት ሰራሒኡ ሰብ እዩ እሞ ንኹሉ ፈጣሪኡ ድማ እግዚአብሔር እዩ ሙሴ ድማ ብዝተዛረቦ ምስክር ምእንቲ ክኸውን ኣብ ኩሉ ቤቱ እሙን መጋቢ እዩ ክርስቶስ ግና ኣብ ቤቱ ከም ውሉድ እዩ እዚ ፍልልይ እዚ ዓብዩ ከመይ ንሙሴ መጋቢ ሰመዮ ንክርስቶስ ከዓ ውሉድ ሰመዮ በቶም ዝሰምዕዎ ካብ ሙሴ ከመይ ልዕል ከም ዘበሎ ኣስተውዕል ንሙሴ ፍጡር ክሰምዮ ከሎ ንክርስቶስ ግና ፈጣሪ ንሙሴ ድማ ብኩሎም እቶም ዘንብቦም ምስክር ምእንቲ ክኾኖ ኣብ ልዕሊ ኩሉ ቤቱ እሙን ገበሮ አቡነ ዲያቆን ግርማይ ዕብራውያን 3 ካብ 1 ክሳብ 7 ማይክሮፎን ተዓፅያት ካላ አቡነ ዲያቆን ግርማይ حكي بينك اشي ዕብራውያን ምዕራፍ 3 ካብ 1 ክሳብ 7 ኢየሱስ ካብ ሙሴ ከም ዝዓቢ ስለዚ ኣቱም ካብቲ ሰማይ ውፅዋ ዓግደ ዘለኩም ቅዱሳን ኣሕዋተይ ከምቲ ሙሴ ድማ ኣብ ኩሉ ቤቱ እሙን ዝነበረ ኣብቲ ነቲ ሸሞ እሙን ዝኾነ ኢየሱስ ናይ ምእመናን ሃዋርያ ሊቀ ካህናት ኣቕልቡ ከምቲ እቲ ሰራሕ ቤት ካብታ ቤት ዝበልፅ ክብሪ ዘለዎ ንኡኻ ካብ ሙሴ ዝበልፅ ክብሪ ተገቢዎ ኣሎ ቤት ዘበለትሲ ሰራሕያ ኣለዋ እቲ ንኹሉ ዘዳለወ ግና ኣምላኽ እዩ ሙሴስ ብዛዕባ እቲ ድሓር ክንገር ዘለዎ ነገር ምስክር ምእንቲ ኸውን ከም ጊልያ ኮይኑ ኣብ ኩላ ቤቱ እሙን ነበረ ክርስቶስ ግና ከም ውሉድ ኣብ ልዕሊ ቤቱ እዩ ትብዓትናን ትምክሕትናን ተስፋናን ክሳዕ መወዳእታ ኣጽኒዕና እንተሓዝናስ ቤቱ ንሕና ኢና بهماي اوكي ما انت زي منفس قدس كم زي لومي دمصو انت سمعكم سلام اخيلا دابير مسك امين قاليو تسمع لنا حونا دياقون كرماي الشي نلومي كم فقاد املاح ابزق اخلنا يو ሃይማኖት አበው ምዕራፍ 63 ካብ ቁጥሪ 15 ክሳብ 34 አንቢብና ኣለና ንደቅፅል ካብ 35 ክንቅፅል ኢና ከም ፈቃድ ኣምላኽ እሺ ማሙሉ መዝሙር ክዝምርልና እሺ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዘፈል ሐግሰኒ አይ ሓደካናን ሃሌሉያ ሓደካናን አሜን። ሕሊፍካ እውን ንጸላይ ኣይሃብካናን ዝምር እግዚአብሔር ሐግሰኒ አይ ሓደካናን ሃሌሉያ አይ ሓደካናን አሜን أحلف كون سلائي أحب كنان أي حدك كنان هللويا أي حدك كنان آمين أحلف كون سلائي أحب كنان اتحسم سيطان تزراري كتوي عرفن كم فتاني من قويتاكن أي كدفنن باي كتنبر أي نعاكنن أي حدك كنان هللويا أي حدك كنان أمين أحلف كون سلائي أحب كنان سيطان كو قاسم بركي راعده رسياتنيني
تسفى قوريته نسخاقن قويتاي مساينة بركة نسيطان كقزاء أي حدا كنان أي حدا كنان هللويا أي حدا كنان أمين أحلف كون سلاي أي هاب كنان وترب زي فرحات الكلية أو كلو نبراي كمسكنكاي እጽብ ክቡር ጎይታይ ኩሉ ትእዝዝ ኣብዛዕሸል ነፍሰይ ሓይልኻ ግለጽ ኣይ ሓደካናን ሃሌሉያ ኣይ ሓደካናን ኣሜን ኣሕሊፍካ ውን ንጸላኢ ኣይሃብካናን ወንጌል ናይ ጽድቂ ክትብስር እያ ደጌታት ሲኦል ኣይሕልዋን እዩ ንስኻ ውን ደምካን ኣጽዋርካን ጌርና ክንኣቱ ኢና ሰማይ ሃገርና ኣይ ሓደካናን ሃሌሉያ ኣይ ሓደካናን ኣሜን ኣሕሊፍካ ውን ንጸላኢ ኣይሃብካናን ኣይ ሓደካናን ሃሌሉያ ኣይ ሓደካናን ኣሜን ኣሕሊፍካ ውን ንጸላኢ ኣይሃብካናን ጎረረይ እናተዓጽወት እንደገና ዝማሬ መላእክት የትመዓልና ማማሙሉ ኣይ ሓደካናን ሃሌሉያ ኣይ ሓደካናን ኣሜን ኣሕሊፍካ ውን ንጸላኢ ኣይሃብካናን ብምባል ተኣዝማች እቲ ትሕዝቶ ከዓ ከምዚ ክንሰምዖ ፀናሕና ሰይጣን ዘይዓርፍ ፈታኒ ጸላኢ ዓንኳሊ ምዃኑ ብብዙሕ ሜላ ከም ዝፍትነና እንተኾነ ግን እግዚኣብሔር ካብ ኩሉ መከራና ኣሕሊፉ ከም ዘይበና ከም ዘናግፈና ከም ዘይሓድገና ከዓ ምሕረት ኣምላኽ እተርኢ ብሓፈሻ ፈተና ናይ ሰይጣንን ምሕረትን ባላህነት እግዚኣብሔርን እትገልጽ ጣዕምቲ መዝሙር ክንሰምዕ ፀኒሕና ማማሙሉ ደጊመ ዝማሬ መላእክት የስምዐልና እሺ ካብዚ ብምቕፃል ተሳተፍቲ ናይዚ ጉባኤ ነዛ መዝሙር ብቃል ኣምላኽ መሰረት ከተስተንትንዋ መድረኽ ናባኹም ከመይ ምሲኹም ስድራ እግዚኣብሔር ሚን ዝማሬ መላእክቲ የስማዓልና ሓብትና ሙሉእ ጥዕና ሂቡ ሙሉእ ዕድሜ ክትዝምርሉን ከተመስግንዮን የንበርኪ ኣይሓደካናን ሃሌሉያ ኣይሓደካናን ኣሜን የሕሊፍካ ውን ንጸላኢ ኣይሃብካናን እንዳበለት ክትዝምረልና ፀኒሓ እሞ ኩሉ ግዜ መዝሙር ክንዝምር ከለና ንባባትና ኹን መጀመርያ እንታይ ንብል ኣለና ተኻልኣይቲ ከዓ ምንጭ መዝሙርና ካብ ቃል እግዚኣብሔር ካበይ እዩ ንርኢ ተሳልሰይቲ ከዓ እዚ መዝሙር ንዓይ ሎም እንታይ እዩ ሎማዓንትስ እንታይ እዩ ሎማዓንቲ ንዓይ እዚ መዝሙር እዚ እግዚኣብሔር ምሳና እንደዘይነብር ኢሉ እግዚአብሔር እንደዘይ ረዳና እግዚአብሔር ምሳና ወፊሩ ምሳና እንደዘይ አጥቆ ቀድሜና መራሄ በድሕሬና መጽለል ኮይኑ እንደዘይ ረዳና ነዚ ሁሉ እንዳስተንተና ኢና ነብሎሞስ ከምስቃል እግዚአብሔር ነተሓዘ ነዚ መዝሙርና ኣብናይ መዝሙር ግዜ ኢና ዘለና መዝሙር ዳዊት ምለለፈ አረ መዝሙር ዳዊት ምዕራፍ 37 ቁጽሪ ካብ ፍቅዲ 4 ክሳብ 6 እግዚአብሔር ተማዕቆብ ሰናይ ድማ ግበር ኣብቲ ሃገር ተቐመጥ እምነትካ ከዓ ድለ ብእግዚአብሔር ተሓጎስ ልብኻ ዝደልዮ
ንሱ ክህበካ እዩ أمين መገድኻ እግዚኣብሔር ኣማቕቦ ኣብኡ ተወከል ንሱ እውን ከሰልጥነካ እዩ آمين آمين قال እግዚአብሔር يسمعلنا قال هيوت يسمعلنا كاب زحبتنا مولو እግዚአብሔር ንኸይሓድገና ንእግዚአብሔር ንኸይጥንጥነናስ ንሕና ከዓ ከም ሰዓብቲ ኣምላኽ ክንገብሮ ዘለና ካብ ሕጉ እንዳወፃና ካብ ትእዛዛቱ እንዳፍረስና ኣይትሕደገና እንተዳልናዮሲ ተኸራኽበና ዝኽእል እቲ ቃሉ እዩ ማለት እዩ ስለዚ እግዚኣብሔር ከይገድፈና እንተዳ ኮይኑ ንሕና ክንገብሮ ዝግባአና ኸ ብእግዚአብሔር ተሓጎስ ልብኻ ዝደልዮ ንሱ ኩሉ ኸበካ ሓጎስና ብዝንበልዖ ብንሰትዮ ብዝነጥርዮ ብዝሰልጠና ዘይኮነስ በቃ ብእግዚአብሔር ክንሕጎስ ሽዑ መገድኻ ንእግዚአብሔር ኣማዕቅቦ ኣብኡ ተወከል ንሱ እውን ከስልጠልካ እዩ ስለዚ እግዚአብሔር በተን ዝበለን መስመር እንተዳኺድናስ እግዚአብሔር ነቲ ዝበሎ ቃል ህያው ይገብሮ እዩ ቁፅሪ 6 ንሱ ንጽድቅኻ ከም ብርሃን ንፍርድኻ እውን ከም ቀትሪ ተውፅኦ እዩ ስለዚ ከዓ ተዘማሪ ኣይሓደካናን ሃሌሉያ ኣይሓደካናን ንጸላውን ኣሕሊፍካ ኣይሃብካናን ቃል ህይወት የስማዓልና ሓብትና ሙሉ ራይ ካልኦት ትርሓስ ኣለኹ ቦናይ ከመይ ኣይኩም እግዚአብሔር መስገን ኣዴና ትርሓስ እንኳዕዳን ኣተኸን እንኳዕ ድምፅኽና ስማዓና ኣሜን ኣነይ ከምስኹም ሓፀምበረኒ መዝሙር ዳዊት 3 ካብ 1 ላከንብባ እግዚአብሔር ተቃዕተይሲ ክንደይ ኮን ይበዝሑ ኣባይ ዝለዓሉ ብዙሓት እዮም ብዛዕባ ነፍሰይ ብዙሓት ኣብ ኣምላኽሲ ምድሓን የብሉን ይብሉ ኣለዉ ሴላ እግዚአብሔር ንስኻ ግና ኣብ ዙርያይ ዋልታ ኢኻ ክብረይን ንርእሰይ ልዕል እተብላ ንስኻ ኢኻ ኣሜን ስለዓላት ፀበል እግዚአብሔር መስገን እቲ ኣብ ኣምላኽ ምውካል ኣብ ኣምላኽ ምጽጋዕ ክንደይ ሰናይ ከም ምዃኑ ቁፅሪ 6 ደኸተንብባ ኣዴና ትርሓስ እሺ ፋዶ ነቶም ዝኸቡኒ ኣዕላፋት ኣሕዛብ ኣይፈርሖምን እየ እግዚአብሔር መስገን እዚ እግዚኦም ይበዝሑ ለይሳቅዩ ንዝብል ኣብ ናይ ጸሎት ነጊ ኣብ ናይ ቤተክርስትያን ኣገልግሎት ንጎ ተሰሪዕ ኣሎ ማለት እዩ ዳዊት ካብ አቤሴሎም ወዱ ከሃድም ከሎ ዝዘመሮ መዝሙር እዩ ዝብል ማለት እዩ አቤሴሎም ነብኡ ቀቲሉ ንጉሰ ነገስታት ክኸውን እናፀዓረ ከሎ ዳዊት ግን ንበዓል ኢዮአብ ዝበሃሉ ነቶም መራሕቲ ሰራዊት ነቲ መንእሰይ እንተረኸብኩሞ ሓደራ እንዳበለኸን ወላዲ ይምዕቆብ ነይሩ ማለት እዩ ስለዚ ኣይሓደካናን ብርግፅ ኣይሓደካናን ሃሌሉያ ኣይሓደካናን ኣሜን ኣሕሊፍካ ንጸላይ ኣይሃብካናን ኣዝዩ ከቢድ ዝኾነ እቶም ኣማኸርቲ ዝበሃሉ ኩሉ ግዜ ምድራዊ ነገር ስለ ዝሓስቡ ሕጂ ምስ አቤሴሎም ከይና ክንጥቀም ኢና ፅባሕ ከዓ ንዳዊት ስለ ዝመሓለሉ ንዳዊት ከዓ ምስ ተመልሰኸ የሸግረና እንዳበሉ ንዳዊት ኣብዚ ትሕደር ወድኻ ከየርክበካ ብልዎ ከይዱ ናብ አቤሴሎም ከይዶም ኣብዛ ቦታ እዚኣ ክሓድሩ ይብኣን ተርኪብካየሎም ለይቲ ከተርክቦ ኢኻ እንዳበሉ ብከምዚ ከቢድ እዋን ነቲ ድሕነት ኣስተንቲን እዩ ኣይሓደካናን ኢሉ ካብ ኣላፋት ተበዝሑ ኢሉ ነቶም ዝኸቡና ኣላፋት ኣህዛብ ኣይፈርሆምን ስለ ቃላቱ እግዚአብሔር ተመስገነ ይኹን ኣዴና ትርሓስ ቃል ህይወት የስማዓልና ሕራይ ካልኦት ኣይሓደካናን ሃሌሉያ ኣይሓደካናን ኣሜን ኣሕሊፍካው ንጸላይ ኣይሃብካናን አንተ ደኽብል ኣቦና ኣቦና እግዚአብሔር ይደግፍኩም ራይ መዝሙር ዳዊት መዝሙር 17 ካብ ቁፅሪ 10 ክሳዕ ፍጻሜ ኣቦይን እነይን እኳ ተጠንጠኑኒ እግዚአብሔር ንበይን እዩ ወእግዚአብሔር መገድኻ መሃረኒ ብምኽንያት ጸላእተይ ኮታ በተቕንዕቲ መገዲ ምርሓኒ ሓሰውቲ ምስክር ዓመፃ ዘሰንፉ ሰባት ተላዒሎም እዮሞ ንኣደዳ ተጻረርተይ ኣይተሕልፈኒ ኣየለውሃት እግዚአብሔር ኣብ ምድሪ ህያዋን ከም ዝርአ እንተዘይኣምንሲ ብእግዚአብሔር ተሰፎ በርትዕ ልብኻ ቀጢበል ኣጆኻ ወብእግዚአብሔር ተስፋ ግበር አሜን እግዚአብሔር መስገን እግዚአብሔር ይደግፍኩም ኣቦናየ ናይ ብሓቂ ሓይሊ ዝህብ ቃል እቶም ሊቀ ጳጳሳት ቪኬን ናብ ዝሓለፈ ቀዳማ ቤተክርስትያንና ዝበልዎሲ
ናፖሊዮን ንቤተ ክርስቲያን ከጥፋየ ኢሉ ኣውጁ ናፖሊዮን ሓሊፉ ቤተ ክርስቲያን ግን ክሳብ ሕጂ ኣላ ስለዚ ኣይትፍርሑ ኣብ ሓቂ ምህላውኩም ኣብ ሓቂ ጠጠው ምባልኩም ጥራይ ኣረጋግፁ እምበር ብካልእ ነገር ኣይትፍርሑ ኢሉ እሞ እግዚኣብሔር መስገን ብእግዚኣብሔር ተሰፎ በርትዕ ልብኻ ቀጥ ይበል ኣጆኻ እወ ብእግዚኣብሔር ተስፋ ግበር ኢሉ ስለ ቃላቱ እግዚአብሔር ዝተመስገነ ይሁን ሓራይ ካልኦት حراي كالوت حراي أمزمورنا استنتنا ودينا انتداخلنا نايلومي نبابنا نالبات توم دحر لنا زاتنا هايمانة أبو ناي يوحنس أفوركي يو كاب معرف سوسان سلستن كاب عسرته وحموشك ساب 34 ኢና ኣንቢብና ኣስተንቲና ምስ መሰነ እዩ ማለት እዩ ስለዚ ካብ 15 ጀሚርና ሎሚ እዚ ተማሂረ ካብዚ ንብሎ ቀዳማይ እዚ ተማሂረ እዚ ኣስተንቲነ ንብሎ ኣብ ቅድሚ እግዚአብሔር ከዓኒ ንጉባኤ ወይ ንማሕበር ነካፍሎ ምክንያቱ ሓደ ዘስተንተኖ ወይ ሓንቲ ዘስተንተነቶ ንብዙሓት ስለ ዝጠቅም እግዚአብሔር ካን ነፍስ ወከፍ ሰብ ነናቱ ዝኾነ ምግላጽ ስለ ዝህቦ እቲ ናይ ሓደ ሰብ ናይ ሓንቲ ሰብ ምግላጽ ከዓ ንዕዮ ኣገልግሎት ቤተ ክርስቲያን ሓጋዝ ከም ዝኾነ ስለዚ ዘስተንተናዮ መጀመርያ ብድሕሪኡ ከዓ ኣብዚ ናይ ሎሚ ዝተነበበ ንባባት ዘለና ሕቶ ወይ ርእይቶ ወይ ተወሳኺ ሓሳባት እዚአን እየን ዘለዋና እሞ ነቲ ግዜና ብግቡእ ክንጥቀመሉ እዚ ግዜ እዚ ናይ ጉባኤ ግዜ እዩ ማለት እዩ ምክንያቱ እዚ እግዚአብሔር ዝኸፈተልና ዓበ ኣፍ ደገ ስለ ዝኾነ ከም ብዋ ከለውስ ከምዚ ኣይተረዳእንን ክገልጽዋ ከለውስ ከምዚ ኮይና ተሰሚዓትኒ ካብ እንብል ሕጂ እቲ ኣገልግሎት ተኸፊትልና ስለ ዘሎ እቲ ዘይተረዳእና ከዓ ብሕቶ መልክዕ ነምሶ ሓደ ሰብ ወይ ሓንቲ ክትሓትት ኮላ ከዓ ብዙሓት ናይቲ መልሲ ተኻፈልቲ ንኸውን ኢና ሞት ግዜ ናይ ጉባኤ ናብ ጉባኤ ሕልፎ ኣለዎ ናይታ መዝሙር ረቦን ሓንቲ ተወሰኸት ኣብያተ ንፅና ኣራይ ሓውና ዲያቆን ግርማይ እንኳዕ ሰላም ኣትኻ ቃል እንፅዋ ስማዕና ቦና ፅና ኣብ ኤልያሱ ምዕራፍ 1:7 ፅናዕ ተባዒሉ ዳኣዘዝኩኻ እግዚአብሔር ኣምላኽ ኣብ ተኸዶ ኩሉ ምስኻ እዩ እሞ ኣይትፍራህ ኣይትሸበር ከዓ ትብል ንስኣ ክበድል እሞ እግዚአብሔር ይመስገን ቃል ህይወት ይስማዓልና ናይ ብሓቂ ዝጓዓዞ ዝነበረ ኢያሱ ዝፅበዮ ዝነበረ ጉዕዞ ቀሊል ነገር ኣይኮነን ምክንያቱ ኣብ እምባ ሄርሞን ሙሴ ምስ ተረፈ ኣሮን ምስ ተቐብረ እቲ ኩሉ ሓላፍነት ፀይሩ ንምድሪ ተስፋ ኣትዩ ነቶም 28 ነገስታት ተሲዒሩ ንደቂ እስራኤል ንኩሎም ረርስቶም ከካፍሎም እዚ ጉዕዞ እዚ ከቢድ ጉዕዞ ይፅበዮ ነይሩ ማለት እዩ ስለዚ ከዓ እዩ ከምቲ ሙሴ ባርያይ ዝኣዘዘካ ኩሉ ሕጊ ንምግባሩ ክትሕልዎ ጥራይ ደኣ ፅናዕ ዓዚኻ ትባዕ ናብቲ ኸዶ ኩሉ ምእንቲ ክቐንዓካስ ካብኡ ንየማን ኮነ ንፀጋም ኣይተልግስ ኣብ ቁፅሪ 7 ኣንቢበ ማለት እዩ ኣብ ቁፅሪ 9 ፅናዕ ትባዕ ኢሎ ደኣዘዝኩኻን እግዚአብሔር ኣምላኽካ ኣብቲ ኸዶ ኩሉ ምሳኻ እሞ ኣይትፍራህ ኣይትሸበር ከዓ እዩ ስለ ቃላቱ እግዚአብሔር ዝተመስገነ ይሁን ቃል ህይወት የስማዓልና ሓውና ዲያቆን ግርማይ حراي اتجزي ناي جوبايو تجزي أنا خان التقامل لخن فقاد إكزابيه
أبتاز جمرنا الله قصر 15 بعلو تأمتنا مو إنه إكزابير صلاعتي كوينا ترخبنا هابتون معقاب نابو خقربنا زخيل كيدان كونا وي مسواتي كتو حنتي نجر أين برن ما أنت زي يقرب لنا كابتوم أبزوريا زفانو زقومو حيالات كونا غريتا كابتوم أبزوريا زفانو زقومو حيالات كونا قاب ملاختي لك كانت آية سألناني إتن نبابات نذكرنينا تنزنببنين توم سمعنا يمون تقدامي تنتعيلو أب كل صبابهم صبابياتلو سلازي بعلوت أمتنا مو نهون إكزابير صلاة خيرنا ترخبنا زعبا صلاحها صبغايت منني خا نصلاحها ايت بيجوني خا زبهرا املاح اتا نباب كما الى تجميرا مالت هابتون معقاب نابو خقرب الناس زخيل كيدان كنا وي مسوات خط حنتي كنغر اي نبرني سلازي نيرون ديو اب ناي ارون كهنت ناي مسواتي دعاول مسواتي ديبيلاتات نيرو بزحات عينات مسوات نيرو ما انت زي يقرب لنا كابتوم ابزوريا زفانو زقومو حيالات كونه كامل أختي لك كهنات آياتن سألنان الغالات وكزابير استمسكنا يهون أبكو سري عسر شدوشن تايدا بعلو حدا ورده كاب هلاو يناسب كوينو دما لك كهنات كوننا مئنتانا دما سقوء مسوات غيرو نابو عرقة باتز تقبلو مكرا دما نابو أبسحناي كبرين زخر السميخون باتي تقبلو مكرا نابو أبصحنا سلغالات وكزابير تستمسكنا يهون حراي تجزينا يقوبعي نتقى نتقام الله حدرة نتي مسرة أمنتنا نبلو قدسانا أبوتات السرعو دوغمان قانونا نبلو بمنفس قدس تمريحهم مسقال እግዚአብሔር ነፍስ ወከፍ ከም ዝንሪዮ ዘለና ንሓደ ሓሳብ ናታቶም ሓሳብ ከይከውን ናይ ሰብ ሓሳብ ከይከውን ብቃል እግዚአብሔር እንዳሰነዩ ነቲ ሓሳብ ብመሪሕነት መንፈስ ቅዱስ ይገልጽዎ ስለ ዝነበሩ ድሕሪ 7,800 ድሕሪ 7,700 ዓመት እውን ነዚ ምግላፅ ናቶም ክበፅሖ ዝኽኣለ ሰብ የልቦን ማለት ኣብ ቁፅሪ 17 ንሱ ነቶም መከራ ዝቕበሉ ክረድኦም ዝኽእል ክንሱ ንባዕሉ መከራ ከም ዝተቐበለ ተዛረበ ነቶም ኣብ መከራ ዘለዉ ካብ መከራ ዘድሕን ኣምላኽ ክንሱ ንምንታይ መከራ ተቐበለ ንምንታይ ተበጂልና ብኣምላኽነቱ ብስልጣኑ ከድሕነና ክእል እዩ ሰብ ብስልጣኑ ብሓይሉ ብጉልበቱ ብገንዘቡ ብኽእለቱ ክሕግዘካ ክእል እዩ ካብ ምብጃው ትብል ግን ህይወቱ ኣብ ክንዲ ህይወት ከፊሉ ናፃ ክገብረካ ከሎ ማለት ነቶም ንሱ ነቶም መከራ ዝቕበሉ ክረድኦም ዝኽእል ክንሱ ንባዕሉ መከራ ከም ዝተቐበለ ተዛረበ
ድኻምና ፈሊጡ ዘይርዳእና ይኮነ እንታይ ደኣ ብመለኮቱ ካብ ኩሉ መከራ ርሑቕ ክንሱ ሰብ ኮይኑ ምእንታና መከራ ተቐበለ። ስለዚ መከራ ተቐበለ ክብል ከሎ በቲ ተዋህዶ ስጋ መለኮት ኣንዛ መከራ ሕማም ዝበሃል የብሉን። ሕራይ ከም ተቐዲመ ዝበልኮ ናይ ጉባኤቲ ግዜ ዘስተንተናዮ ወይ ሕቶ እንተደኣሊና ክሳብ ትዳለው እየ ሕልፍ ኢለ ዝገልጽ ዘለኹ። ቁፅሪ 18 ነቶም መከራ ዝቕበሉ ምድሓን ዝከኣሎ ከሎስ ማለቱ እንታይ ትርጉሙ ግናኸ ንሱ ብዓብይ ባህጊ ብመከርኦም ከም ዝረድኦም ድማ ይብል ከመይሲ ብመከርኡ ናይቲ መከራ ስቃይ ፈሊጡሉ። ስለምንታይ ከኃጢአት ህዝቢ ክሰሪ ዘይበለ ስለምንታይ ኃጢአት አሕዛብ ዘይበለ ደረጃ ድሕነት ቀዳማይ ፍቃድ ምእንቲ ህዝቢ እዩ እሞ ብድሕሪ እዚ ድማ ንኩሎም አሕዛብ ከምቲ መልአኽ ንዮሴፍ ስሙ ኢየሱስ ክስመዩ ንህዝቡ ድማ ካብ ኃጢአቶም ከድሕኖም ይበለ ንኩሉ ዓለም መድሓኒት ኢሉ ኣብዚ ከዓ ንህዝቡ ይበል። ቁፅሪ 20 ዝኾነ ሕቶ ርእቶ እንተልዩ ምልክት ግበርለ ኢኹም ወይ ብድምፂ ወይ ብናይ ኢድ ምልክት። እዚ ንሕና ቅድም ክኸውን እንተስፎ ዝነበርና ቅድም ንህዝቢ እስራኤል ከድሕኖም ይመጽኡ እሞ ብድሕሪኦም ከዓ ንኩሎም አሕዛብ ከድሕን እዩ። ንሳቶም ግና ብዘይፈውሱ ኾኑ እንሆ ሐዋርያ ብኻልእ ገጽን ቦታን ነዚ ከምዚ እናበለ ገለጾ ኣቱም ደቂ ዓልየት አብርሃም እዚ ናባኻትኩም ዝተላኸ ንሱ ከዓ ናይ ምድሓን ቃል እዩ። ስለዚ ንሕና ኸሎሚ ምስ ህይወትና ትበልናያት ምስ ህይወትና ንሳቶም ናቶም መፅኡ ኣይተቐበልዎን ንሳቶም ከድሕኖም መፅኡ ናይቲ ድሕነት ተኻፈልቲ ዘይኮነስ ናይቲ ድሕነት ተቃወምቲ ኮይኖም ኣብቲ ቤተ ኣምላኽ ኮይኖም ኣብቲ እምነት ከለዉ ናይቲ ድሕነት ተቃወምቲ ነይሮም ማለት ሕጂ ንሕና ኸሎሚ ናይቲ ድሕነት ከመይ ገርና ናይቲ ድሕነት ተማቐልቲ ከመይ ገርና ናይቲ ድሕነት ተሳተፍቲ ንኸውን ምክንያቱ ሊቃነ ካህናት ከምዚ ነይሮም ለዋውያን ከምዚ ነይሮም ኢልና ከነውሪ ኣይኮናን ታብ መወዳእታ ሎሚ እዚ መልእኽቲ እዚ ሎሚ እዚ ቃል እዚ ንዓይ እንታይ እዩ ንሳቶም ግና ብዘይፈውሱ ኾኑ እንሆ ሐዋርያ ብኻልእ ገጽን ቦታን ነዚ ከምዚ እናበለ ገለጾ ኣቶም ደቂ ዓልየት አብርሃም እዚ ናባኻትኩም ዝተላእኸ ንሱ ናይ ምድሓን ቃል እዩ። ስለዚ ብዙሕ ግዜ ብዛዕባ አብርሃም ክዛረብዎ ከለዉ ቅድሚ አብርሃም ኣነ ነይረ ክብሉ ከሎ 40-50 ዓመት ዘይገበርካ ከመይ ጌርካ ነብርሃም ትሪኦ እስኻ ከመይ ጌርካ ክትሪኦ ትኽእል ብኣይ ዝኣምን ኣይመውትኒ ትብለና ኣማነ ኣምላኽ ደይነበረን አብርሃም ሞይቱ እንዲ ባሮት ኣይትበለና ንሕና እኮ ደቂ አብርሃም ኢና ክብልዎ ከለዉ ጎይታ ግን ብንጹር ዝኾነ ደቂ አብርሃም ኣይኮንኩምን ደቂ አብርሃም እንተትኾኑ ግብሪ አብርሃም ገበርኩም ነይርኩም ኣቦኹም አብርሃም ከምዚ ኣይገበረን ንስኻትኩም ደቂ ኣቦኹም ደቂ ዲያብሎስ ኢኹም ስራሕ ኣቦኹም ከዓ ትገብሩ ኣለኹም ኢልዎም ብጋህዲ ክንስሑን ክምለቱን ፈቃደኛ ኣይነበሩን። ቁፅሪ 21 ንሳቶም ግና ብዘይፈውሲ ኾኑ ንዖም ክፈውስ ኢሉ መፅኡ ንሳቶም ግና ብዘይፈውሲ ኮኑ ግብረ ሐዋርያት 13-26 ብሰፊሕ ተነቢብልና እዩ ማለት እዩ። ቁፅሪ 22 ከም ብሓድሽ ከዓ ከም ዝበለ ቅድም ከም ቃል እግዚኣብሔር ክትዛረቡ ይግባኣኩም ንስኻትኩም ግና ተቃልልዎ ናይ ዘለኣለም ህይወት ምእንቲ ክትረኽቡ ድማ ነብስኹም ኣይተዳልውን ዘለኹም ጎይታ ከምዚ ኣዘዘ ኣነ ክሳዕ ወሰን ምድሪ መድሓኒ ምእንቲ ክትኮኖም ንህዛብ ብርሃን ገበርኩኻ በለይ ንስኻትኩም ግና ተቃልልዎ ናይ ዘለኣለም ህይወት ምእንቲ ክትረኽቡ ድማ ነብስኹም ኣይተዳልውን ዘለኹም። ብዙሕ ግዜ ቦታትና ሰንበት ተዳሊና ንጽናሕ ኣምላኽ ዝገብሮ ይፍለጥ ኣምላኽ ኣብ ዝመጾ ሰዓትን ግዜና ይፈልጥ ኣይፍለጥኒ እንዳበሉ ኩሉ ግዜ ንቤተ ክርስቲያን ወኪሎም ንጎይታ ኢየሱስ ክርስቶስ ወኪሎም ሓደራ ዝብሉና ናቶም ቃል ኣይኮነን እቲ ቃል ሰማያዊ መለኮታዊ ቃል ማለት
ስለዚህ قدم كم قال እግዚአብሔር ክትዛረቡ ይግባአኩም ሕጂ እቲ ናብ ህይወትና ክንምጽእ ከለና ንሕና ከም ቃል እግዚአብሔር መሰረት ዲና ንዛረብ ዘለና ንሕና ከነቲ ቃል ብክብሪ ተቀቢልና ዶ ንነብረሉ ኣለና ወይ ስቂልና መድረኽ ተዛሪብና ለፍሊፍና ኢና ንኸይድ ናይ ዘለዓለም ህይወት ምእንቲ ክንረክብ ድማ ነፍስና ንኸነድሕን ተዳሊና ኣሎና ዶ ኣብ መወዳእታ ሓሳብ ናብ ነፍስና እንደዘየምፂናዮ ታሪክ ጥራይ ኮይኑ ዝተርፍ ማለት እዩ ሕራይ ዕድል ክበኩም ዝኾነ ሕቶ ወይ ርእቶ እንተሊ فقد عصرت شو عتسي هاي ترديت ان انا بمرقد اتحت ابول لي صرت شو عتنسي هو كنسي كنت لا لسه ست شو منتهى مثلا تقاقي ሕራይ ተሓሳባ እንተሂብክኒ 18 ነቶም መከራ ዝቕበሉ ምድሓን ዝከኣለ ከሎስ ማለቱ እንታይ እዩ ትርጉሙ هو عصرت الساعة ሕራይ ترددني لمنتهي كحاتيات زبي كسر بلا سلامنتهي كحاتيات عذاب زي بلا قدامي فقد من تهزبي إيو ما بدحر زي دما نخلو محزاب كانت ملأخ يوسف سمو يسوس كسم إيو نهزبو دما كاب حاتياتهم كدحن إيوم يبولو إيو زي بدسي أباس expression ቃል እግዚአብሔር ቃል ህይወት ይስማዓልና ህዝብቶም ናቱ እዮም ህይወት ይችዳል ንሕና ኢና ግን بقدر هو قتل ملحبته ከምቲ መልኣኽ ንዮሴፍ ስም ኢየሱስ ክስመ እዩ ንህዝቡ ድማ ካብ ሓጢኣቶም ከድሕኖም እዩ ዝበሎ እዩ ዝብልሲ መስቲ ኣህዛብን ህዝብን ዘሎ እግዚአብሔር መስገን እቲ ደረጃ ናይቲ ኣገልግሎት ሲ ደረጃታት ኣለዎ ናብቶም ናቱ መፀ ኢሉ እቲ ህዝቢ ዝብል ዘሎ እቲ ደቂ ኣብርሃም ብብርሃም ተዋህበ ኪዳንን ግዝረትን ኦሪትን እምነትን ዝፀንሐ ናብቶም ናቱ መፀ ቶም ናቱ ግና ኣይተቐበልዎን ስለምንታይ እዩ ናብ ህዝቢ ዝበለ ስለምንታይ ናብ ኣህዛብ ዘይበለ ኢሉ ሕጂ እቲ ደረጃታት ድሕነት መጀመርያ ናብቶም ተስፋ ዝነበሮም ምክንያቱ ኩሉ እቲ ህዝቢ ዓለም ኣብ ጣዖት ዘምልኽ ህላዊ እግዚአብሔር እውን ዘይኣምን እዩ ነይሩ ኢሉ ስለዚ እዚ ዝበለሉ ኢሉ ቀዳማይ ፍቃዱ ምእንቲ ህዝቢ እዩ እሞ ብድሕሪ እዚ ድማ ንኩሎም ኣህዛብ ከምቲ መልኣኽ ንዮሴፍ ስሙ ኢየሱስ ክስመ እዩ ንህዝቡ ድማ ካብ ሓጢኣቶም ከድሕኖም እዩ ዝበለ ስለዚ ዳሕራይ ግን ንኩሉ ዓለም ዝኸውን መድሓኒት ተወሊድልኩም ኣሎ ይብሎ መጀመርያ ነቦታትና ሃዋርያት ክልእኮም ከሎ ብመገዲ ሰማርያ ኣይትኸይዱ ኣብ ምድሪ ኣህዛብ ከዓ ኣይትእተው ይብሎ ምክንያቱ ኣብቲ ግዜ ሓይሊ ኣይነበሮምን ፀጋ መንፈስ ቅዱስን ኣይተቐበሉን ናብ ኣህዛብ ተዳኣትዮም እንተገሪፎሞም እንተኣሲሮሞም እንተሳቂዮሞም ክፀርዎ ኣይክእሉን እዮም ማለት እዩ ዳሕራይ ካብ ላዕሊ ሓይሊ ምስ ተቐበልኩም ግና ኣብ ይሁዳ ኣብ ኢየሩሳሌም ኣብ ይሁዳ ኣብ ሰማርያ ኣብ ኩሉ ዓለም መሰኻኽረይ ክትኮኑን ኢኹም ኢሉ እግዚአብሔር ዝሰርሖ ናይ ምድሓን ስርሑ ብመደብ ብደረጃ ስለ ዝገብሮ እዩ ስለዚ ነታ ህዝቡ ኣህዛብ ዝብል ቃል ነፍሲ ወከፍ እቶም ኣቦታት ከመይ ገሮም መግለፂ እንዳሃብዎ ይኸዱ ኢና ንርኢ ማለት እዩ በሪራ ክትከውን ተስፋ ገብር ሙሉ ሓብተይ እዋ ቃል ህይወት የስማዕልና አሜን ሕራይ ካልኦት
ኣብ ቁፅሪ 23 ጎይታናውን ንደቀ መዛሙርቱ ቅድም ናብ ኣሕዛብ ኣይትኸዱ ናብተን ጥፉኣት ኣባጊዕ ቤት እስራኤል ደኣኺዱ በሎም ቅድም ህዝቢ ከድሕን ደልዩ ንደቀ መዛሙርቱ ከምዚ ነገሩ ኣብ ወንጌል ማቴዎስ ምዕራፍ 15 ታብ ከነኣናዊት ሰበይቲ ጓላ ከተድሕን ኢላ መፅያ ጎይታ ያድሕነኒ ክትብል ኮላ ሓንቲ ቃል ኣይመለሰን ያረምም ከመዘ ይሰምዕ ያጎነድ ከመዘ ይሁብ ኢሎም ኣቦታትና ከምዘይሰምዕ ስቅ ይብል ከምዘይህብ ከዓ ይድንጉ እዩ ሽዑ ደቀ መዛሙርቱ ተጨኒቆም ኣፋንዋ ምስ በልዎ እንታይ ኢልዎም ናብተን ዝጠፍኣ ኣባጊዕ እምበር ቤት እስራኤል እምበር ናብ ካልእ ኣይመጻኹን ጎይታ ይመሓረኒ ላደጊማ ኣበርቲዓ መጸለት ከዓ ኣቲ ሰበይቲ መግቢ ውሉድ ኣልዒልካ ንኽላባት መሃብ ግቡእ ኣይኮነን ኣስዒባ ሳኻእዎ ጎይታይ ኣኽላባት እዊንኮ ርፍራፍ ደቂ ጎይቶኦም መግቢ ደቂ ጎይቶኦም ይበልዑ እዮም ኢላቶ ኣቲ ሰበይቲ እምነትካ ዓብይ እዩ ከምቲ ዝበልክዮ ይኹነልኪ ስለዚ እቲ ምድሓን ነቶም ኣምላኽ ብደረጃ እንተ መፀኳ ነቶም ዝተቐበልዎ ብስሙ ንዝኣምኑ ግን ውሉድ ኣምላኽ ክኾኑ መሰል ሃቦም ቁፅሪ 24 ኩሉ ስርዓት ምስኣቶም ምስ ፈጸመ ብምኽንያት ዓመፆም ብዘይፈውስ ኾኑ ሽዑ ንደቀ መዛሙርቱ ኩይዱ ንኩሎም ኣሕዛብ መሃሩ ብስም ኣብን ወልድን መንፈስ ቅዱስን ንሕድገት ሓጢኣቶም ኣጥምቑ እናበለ ለኣኸ ከምቲ ንጎይታ ዝቐተልዎ ከዓ ብስም መስሓቲ ከይትሰብኩ እንዳበሉ ከዓ ንሃዋርያት ይሰቕልዎም ይገርፍዎም ይሲፍዎም ነይሮም ማለት እዩ ቁፅሪ 25 ከም ብሓድሽ ሃዋርያ ከም ዝበለ ምእንቲ እዚ ኣቱም ንጹሃን ከማና ተኻፈልቲ ሕርየት ሰማያዊ ዝኾንኩም ኣሕዋተይ ኣብዚ ዓለም እዚ ዓስቢ ኣይትድለዩ ኣብዚ ሕርየት እዚ ኮንኩም ኢኹም እሞ ዓስብኹምን ዋጋኹምን ኣብቲ ቦታ እቲ ሰማይ ክኾነልኩም እዩ እግዚአብሔር መስገን ኩሉ አገልግሎትናስ ካብ አምላኽ በረኸት ክንረኽበሉ ኢና ካብ አምላኽ ሞሳ ክንረኽበሉ ኢና ኣብ ገጽ አምላኽ ንገጽ አምላኽ መርአይ ምኽንያት ክኾነና እዩ ኩሉ ሓሳብና ምኽንያቱ ቃል አምላኽ እንታይ ኢሉ ቅድሚ ኩሉ መንግስቲ አምላኽን ጽድቁን ድለይ እሞ ካልእ እትደልይዎ ዘበሉ ክውሰኸልኩም እዩ ስለዚ ከም ብሓድሽ ሃዋርያ ከም ዝበለ ምእንቲ እዚ ኣቱም ንጹሃን ከማና ተኻፈልቲ ሕርየት ሰማያዊ ዝኾንኩም ኣሕዋተይ ኣብዛ ዓለም እዚ ዓስቢ ኣይትድለዩ ስለዚ ነተን ዘቐመጥወን ጥቕስታት ከዓ ካብኣቶም ከም ዘይኮነ ኣብዛ ዓለም እዚ ዓስቢ ኣይትድለዩ ኣብዚ ሕርየት ዝኾንኩም ኢኹም እሞ ዓስብኹምን ዋጋኹምን ኣብቲ ቦታ እቲ ሰማይ ክኾነልኩም እዩ ስለ ቃላቱ እግዚአብሔር ዝተመስገነ ይሁን ሕራይ ዝኾነ ሕቶ ወይ ርእቶ እንተሊና ግዜ ኣለና ካብ ጉባኤ ሕቶ ወይ ርእቶ እንደዘየሉ ግን ኣቦና ኣበይ መልአከ ሰላም አልምዕዳን ክህቡና ነቦና ናብ ኣውደ ምህረት ዕድም ሕራይ ክብረና ምስጋናን ንኣምላኽ ይኹን እቲ ዳርጋ 20 ደቂቃ ዝኸውን ኣሎና ሓሳበይ ምስሓብኩ ምናልባት ሓሳብ መስተንትኖ ሕቶ ርእቶ እንተለና እውን ክንህብ ንኽእል ኢና ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ ቃለ ሕይወት ትስማዓልና ኣቦና ኣበይ መርጌታ ከምኡውን حونا محري قال هو تسمع لنا حفتنا مالو زماري ملاختي يسمع لنا تم كلهم نتا مزمور بتقسي كمو نزل توحبه النباب ذنبكم ذنبكن كابزخن مهارو زمسنا دما زستنتنكم وتكافلنا كمو زي تردعكم بحتى مسارت نقول نازخون دحاتتكم كلكم زمان أقلقلتكم يبارخ أملاخنا دما نزي معدي وتزي
زخفتلنا مسقانا نعو يخون نتوم أبوتاتنا نزز الدالو نعاتاتهم مسيلنا أسرهم تغتيلنا ساتهم زقبروا إنا قبرنا كنحلف دما أملاخ نخلنا يحجزنا زي معرف سسان سلستن ناي قدس يوحنس أفوركي كاب قصري 15 لومي جميرة تمهرنا يا مالتيو أمو أبتا قصري 15 قرب أستنتنو كبئية بعلو تمتنامو إنهن إجزاء صلاة خونا ترخبنا هابتن معقاب ناوخ قربنا زخل كيدان ويش مسوات خط حنت نجر أين برنان ما أنت زي يقرب لنا كابتو ما بدور يازفان زقوم حيالات كونه كامل أختي لك كانت آية سألنان سلغالو أملاخنا مسجانا يبصحيو بعلو تأمة النمبر صلاة كوينا ترخيبنا كلنا سب نصلاة يزبلو كتم تخلو بعيني كرحنتي بعيني صلئي بخوفي إذا تمتو اجزي أبي هرجن صلاة كلنا كمتي أبتا معرف سسان 4 قصري 6 زتنا ببتلنا صدقنا سي كم صيق شرقي إلو صدقنا كم صيق شرق عند حركوين سي حتياتنا رأى انتايو كمسل أما بعلو تأمتنا يا بهر زت أمتنا زت أمت نعوز خون فقري ويدما نعوز خون مسواتي ويدما نأخ ربنا زخل حنت نجر أين برنان قيد عب بحريو محري سلازخونه كمحر اندحر دلي نسلما مخنيات سلازيدلي بعلو أمتنا ألا أتخينا ترخيبنا كلنا كبرنا أملاخ يخون لومي زيابي رب محرطي أمتنا نمبر نصلاتنا كنفتو كنفكر ويدما ناب صلاتنا نبلوم صبق الرأية صبق التمامتا كلو النايت رفسي ني نفكرهم نبلوم ويدما يفكرنا نبلوم بصبق زي نطمتلو نتوم زفكرنا مفكار زسأنالو نتوم زفتونا دما مفتاو زسأنالو نسناي زقبرو الناول سناي مقبار زسأنالو زمنينا زلنا أما ناتو تخوينا كم تنسو صلاة خلنا نابانا زتأمته حبتو محرطن معك عبدما ناوو زقربنا زخونه كيدان كونه مسوعة كونه حنت نجر زي نبرنا خلصي ما انت زنو سنتاي قبرنا بعلو يقرأ بللنا كابتوم أبزر يا زفانو زقمتو حيالات ملأختون لإخوي كنا نادحيننا بعلو لك أكهنا ون كالا آية سألنا بعلو أدحيننا كبر نعيخون
أما نحنا دما كابزا قصري 15 انتا إنا نمهر انتا دائلنا كانت أونجيل ماتيوس معرف 5 كاب قصري 45 جميرو كسع فصامي زلو انتا إيزبل صلاتكم أفكروا زرقمكم مرقوا زسقوكم تقبلوا نتم حماق زقبركم صبق قبروا اتسمعوا أبكم في الصميمة نسخاتكم لما في الصمات كونوا إلو في الصمنا صبق نزقبر صبق سلا زقبرك نزفكرك سلا زفكرك نزمرقك سلا زمرقك نصبق زقبرلك دما صبق سلا زملسلك أيكونن زملسكالو أيكونن أحزاب سخم أقبري أمي زبل أبتلقاس 14 أحزابون فمن أملاك زي أمنون نصبق زقبرلا صبق أقبري أمي أما نحنا سماوي أبكم في الصميمة نسخاتكم لما في الصمات كونوا زبلنا زلهم تنسو صلاة تخلنا نابانا تأميتو زفكرنا زكنا مسكالينا زلنا مسكال كنذكر كلناون اتقرص مسكال زي كون خر رأينا أبت مسكال انتاي واقعيو تغفيل لنا نصلاة زفكر نصلاة واقع زخفل ودا صلاة كخفل يدما أم مسكال تل زبل قويتان أبون أملاخنيو زلنا مو نحنا دما نتي أبونا كنمثل مغنياتو زي قبأنا يأفكرنا زي قبأنا واقع خفيل لنا نحنا دما كابتنسو زرعينا كابتنسو زقبرلنا كمو كنقبر جابير نخلنا حيلي يهبنا بعلنا كنقبر عين خلنينا تايدا سماو حيلي يدلينا صلاتي كم تنسخا صلاتنا صلاتها خلنا زفكر كانا صلاتنا خنفكر كم تنسخا الناس قوقوخا زتقبلك النار قومخا زمرقك حما أنا قبورخا صبق زقبرك نحنا لما أملاخنا نعخا كنمثل حقزنا كنبلو جابير دما كحقزنا يبعلنا كنقبرين خلنا بتقبابون بحيل منفس قدسن جن كنقبرو كنفصمان خلينا مو بخمزي كنمعلالس دما جابير نخلنا يحقزنا سلخلو جابير أملاخنا مسكانا يبصحيو تحساباتي أبزياء ودي اللهو من البات أستنتنو ويحطوت له نابوبنا قال له أنا أقول كنت كملا نخلينا سلخلو جابير مسكانا يبصحيو توهبني قني الله من أبونا قال هو تسمع لنا قال هو تسمع لنا زمنا قلقلتكم يبارك عاركم نبدكهم دكهم يحلف قال هو صبغ استنتنو حراي كلهم حزب እግዚአብሔር كم تبونا ون زفقدولنا قرب دقائق علوامو زغون حساب ወይ ሕቶ ወይ ዘስተንተና እንተልክ እንተከመለን ንኽእልና ንዓና ዕድል ክህቡ ዮም እምበርቲ ግዜውን ናይ ጸሎት ግዜ መዕሰዊ ጸሎት እውን ስለ ዘለና ግን ዝኾነ ሓሳብ ተዳኣሊና ግን ናይ ሓደ ሓሳብ ናይ ሓንቲ ሓሳብ ንብዙሓት ስለ ዝኸውን ዕድል ክንህብ ወይ ብቓላኡ ከለኹም ተዳሂኑ ወይ ከዓ ብበት ምልክት ጌርኩም ሓብሩኒ
ኣቦና ናባኹም ኣቦና ኣብ መኪና ይዝውር ኣለኹ የቕረታት ኣሕቶ ስማዕ ኣለኹ ዶ ኣቦና ስማዕ ኣለኻ ሓውና ዲያቆን ግርማይ እሺ ኣብታ ዕብራውያን ምዕራፍ 3 ፈቕዲ 6 ገዛ ወይ ውሉድ እንተንቢብኩም ለይ ቅረታ ደጊመ ክሰምዓ እሞ ኣታ ኣሕቶ ይሳኽዓትት ቅረታ ግን ኣብ መኪና ስለ ዘለኸ ይገም የለን ዕብራውያን ክንደይ ኢልካኒ 3 ፈቕዲ 6 ዕብራውያን 3 ፈቕዲ 6 ክርስቶስ ግና ከም ውሉድ ኣብ ልዕሊ ቤቱ እዩ ትብዓትናን ትምክሕቲ ተስፋናን ክሳብ መወዳእታ ፅኒዕና እንተሒዝናስ ቤቱ ንሕና ኢና ምስ ቁፅሪ 5 ተተሓሒዛ እያ መፅያ ዘላ ሙሴስ ብዛዕባ እቲ ድሓር ክንገር ዘለዎ ነገር ምስክር ምእንቲ ክኸውን ከም ጌልያ ኮይኑ ኣብ ኩላ ቤቱ እሙነ መጀመርያ ምስ ሙሴ እዩ ዘመሳስሎም ማለት እዩ ምስ ሙሴ ዓብይ መምህር ንሙሴ ኣምላኽ ከም ተዛረብዎ ንፈልጥ ኢና ዝግን ካበይ መፅኡ ኣይንፈልጥኒና ይብሉ ስለ ዝነበሩ ከም ሙሴ እንዳበለ ይገልፀሎም ዳሕራይ ማዕረ ሙሴ ዘይኮነስ ካብ ሙሴ ከዓ ብልፅ ዝበለ ከም ዝኾነ ይገልፀሎም ኣብ መወዳእታ ከዓ ፈጣሪ ሙሴ ምዃኑ ይዝገልፀሎም ማለት እዩ ክርስቶስ ግና ከም ውሉድ ኣብ ልዕሊ ቤቱ እዩ ትብዓትናን ትምክሕቲ ተስፋናን ክሳዕ መወዳእታ ፅኒዕና እንተሒዝናስ ቤቱ ድማ ንሕና ኢና ምክንያቱ አንትሙ ታቦቱ ለመንፈስ ቅዱስ ስኻትኩም ታቦት መንፈስ ቅዱስ ይኹም መሕደር መንፈስ ቅዱስ ይኹም ስለ ዝበለ ስለዚ ክርስቶስ ከም ጌልያ ኣብታ ቤት ትፍልልይ ከም ሙሴ ኢሉ ስለ ዘምፆስ ድሓር እንዳተቐበልዎ ሙሴ ከም ጌላ ክርስቶስ ግን ከም ውሉድ ኣብታ ቤት ኢሉ ውሉድ እትኾንካስ ወራሲ ኢኻ ነተረዳእታ ውሉድ እንዲያሳገራት ነረ ክርስቶስ ከም ውሉድ ኣብ ልዕሊ ቤት ኢሉ እሞ የነይቲ ቤት ኣላ ክርስቶስ ውሉድ ኮይኑ ማለት ሓሲበ ነረ ብትክክል ክርስቶስ ወራሲ ወይ እውን ውሉድ ማለት ከዓነ ወራሲ ኩሉ ከም ዝኾነ ተረዳእትንላ እግዚአብሔር መስክን ነበር ናኻ ንኣምላኽ ወረስቱ ንክርስቶስ መዋርስቱ ይብል ማለት ንኣምላኽ ወረስቱ ንክርስቶስ መዋርስቱ هراء ካልኦት ቃል ህይወት የስማዓልና ስለተሳተፉ ሓውና ዲያቆን ግርማይ هراء ኣቦና ናባኹም ኣቤ መላከ ሰላም መዕፀዊ ጸሎት ክብርልና أبونا بملاك السلام. هراي قرأتا تعطي على كزارب صنيحة نايلومي كابلو مخلت السمون بدهاني الرخبنا نزمت زلو سلس مدهاني علم سلازخونه قداسي يزلنا تمرتي ሃይማኖት አባይ كل وناني مالتيو سمع ابو لو منفس قدوس هذا املاك امين قدس እግዚአብሔር አምላክና ስለ ሁሉ ተመስገን ሳናዙ አልካ አምላክና نمسكنك سانا قدر دما نعقبك زغن مهارو زمسنا دما أملاخنا نتما بوتاتنا نزز الدالو نحنا دما نعاتاتهم كنمثل أبوتاتنا ترحجنا أسماتهم كنسوع زي كوناس نتقبارهم كم تقبارهم تقبار كلونا كم أقلقلوت كلونا دما أملاخنا نعطاتهم تراداخا نعناون ردعنا صلتهم دما أي فلينا برهانا مسكالكا بدحان سلام سلازة بصحغانا برهان الدتكا دما بدحان سلام بصحنا عين لبنانا زور هالو مسكالنا سيرنا تدريخا النسعولو بعل مسكال قورلنا بركة دينا قدس دنقل مريم كفلنا أبسمايات تنبر ربنا سمك يقدس منقصات تمسا فاد كام طاب سماي كم إجابة مدري يكون نعلة مقبنا لما حبنا احنا نتبدلنا ودلونكم تحرقنا لهم
بدلنا نقصنا ندقلنا أو كفاد حنا نمبر فتنا يتأتونا نقسن حيلين كبرن زل علمنا تكاي معمين وزت يا مريم نايك قدس جبريل ملا سلام لك له حلنا خدن قليخي سقاخون دنقليخي دجاب يرتوات قويتا سراوي سلام لك له سخيكا وانس برغتيخي فركر سوم برخيو أم اللي تزعقا يا بير مساخيو وفستي دسي ملكي حتياتنا سريلنا أفتو ودخي يسوس كريستوس منتانا بحرات لمن لنا أمين وشري زينا أملاكن ودن يس كريستوس كانيكا كانا سريات يردم ساسي أبسها ولد لبروكا ساتي برهان أنتم أوي كانات وأوي ديقونات ورون سايرقو سانات ببسمكم كنفتانا ونسعاني إرسيان سبلوان سميات زيو مهارن كريستوس ملعصر تغلتي زيو مهارن كسوس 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 كمون بنتك زيتنا مريم مهارن كريستوس ملعصر تغلتي بنتك زيتنا مريم كسوس بنتك زيتنا مريم كسوس بنتك زيتنا مريم مهارن كسوس بنتك زيتنا مريم مهارن كسوس بنتك زيتنا مريم كسوس بنتك زيتنا مريم مهارن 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 كريستوس بنتك زيتنا مريم مهارن كسوس بنتك زيتنا مريم مهارن كسوس بنتك زيتنا مريم مهارن كريستوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኩምን ኣብ ልዕሊ ኣብዚ ዘለናዮ ቦታን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ንኩልኩም ዘመን ኣገልግሎትኩም ይባርኽ ብሩኽ ምሸት ትግበረልና አሜን አሜን አቦና የተጸለየ ጸሎት ተማህለልና የምህልላት ተዘመረ መዛሙር ኩሉ እግዚአብሔር ዓሊጉ معاد زغرر بهرت زغرر يقبرلنا استمهرنا تمرت خاء 30 60 100 سنة يفرب هوتنا فريب كنا برلو خنصد قالو ندحنا له ما እግዚአብሔር ቅዱስ ፈቃድ ይሆነልና ኩልኩም ቶም ተሳተፉ ዘለኹም ህዝበ እግዚአብሔር ምስተታፍና ጽቡቂ ህዝብና ዝኹሉ መንእሰያትና ቤተክርስቲያንና ገዲፉና ኣብ ካልእ ማሕበራት ዝግዕዝ ዘሎ ብግቡእ መጽሓፍ ቅዱስን ሃይማኖት አበውን ኣነጻጺሩ ዝምህሮ ስለ ዘይረኸበ እሞ نحنا ترى زي كنا نخلوت سبات كأخاتو نخلوت سبات كأخكاتاتلو وشرك نجبرهم كأز تمرتي بتخريستياني مو إذا نجبر كأجزابير يدقفنا بسلام جميرو بسلام زفت سمنا نايبهر مسجانا يبصحيو كلهم توم صراحكم من جزيكم من عرفتكم من وهاهيدكم بتبعتن بانك أدوان كتكاتاتلو وزم سهم كاتبو حبو زري جزابير السيادة صادقان أثبته ثاني خفلكم تبل قدس بيت كريستيان كم تغصاب السعاز بدحنا سلام عكيبو أجميرو زفت سمنها بتزمت قبائع بدحنا سلام عكيبو بخمس قدس قبائع نقابة نأجزابير قدس فغادي هنا لنا نتوم ليتنا سلام ليتي قبرلنا نتوم معلتهم كا سلام معلتي قبرلكم بالسلام يرغبنا آمين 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 قالي وتسمعنا بنا قش ولد نسيب بنا أشمر جيتا أبو حاونا دياكون تزمر مزمور كلهم زبير رك أملاخ قالي وتسمع لنا بونا رح نحضرون كلهم آمين آمين سلام ليتنا لنا وتسمعنا قلتكم يبارك أدمت عنا هبكم آمين آمين كلها أنا قلقلوت يبارك كلها أنا تعنان صقاني هذا عليه وتسمع لنا بوتاتنا دياكون كلهم استرابيت እግዚአብሔር አገልግሎትኩም ይባረክ ብሩክ ምሽት آمين كلها أنا قلقلوت يبارك እግዚአብሔር بدحنا سلام كأي رخبنا አሜን